ኦኬ፣ ሰላም ሰላም ኩልኹም፣ እንኳዕ ብደሓን መጻእኩም። I think ብዙሓት ሓደስቲ ክትህልዉና ትኽእሉ ኢኹም፣ ዝበዛሕኩም ከዓ ምሳና ዝነበርኩም ቅድሚ ሕጂ ማለት እዩ። ስለዚ ቅድሚ ናብቲ ናይ ሎሚ መደብና ምእታውና ከምዚ ኢልኩም ግዜኹም ኣኽቢርኩም ምምጻእኩም ከመስግነኩም እደሊ። ኣብዚ ናይ ሎሚ ትምህርትና of course ካልኣይ ክፋል ናይ ስቶክ ማርኬት ክኸውን እዩ። እቲ ቀዳማይ ዘይረኣኹሞ እንተሃሊኹም ኣብ ዩቱብ ፊደል ኣካዳሚ ፋይናንሻል ኤዱኬሽን ኢልኩም ክትርእይዎ ይምሕፀነኩም። ብፍላይ ብፍላይ ኣብቲ ናይ ማለት ኣብ ዲስክሪፕሽን ክገድፈልኩም እየ እቶም ኣብ ዩቱብ ትርእይዎ ነዚ መደብ ከዓ። ኣብ ቀጻሊ ክንምህር ከለና ኩሉ ግዜ እቲ ዝሓለፈ ክላሳት ርኢናዮ እንተመጺእና ሓጋዚ ክኸውን እዩ። እዚኣ መደብ ናይ ሎሚ ከባቢ 1 ሰዓት ክትወስደልና እያ። ብድሕሪኡ ውሑድ ዝኾነ ጽፉፍ ሕቶታት ከባቢ ሓሙሽተ ሽዱሽተ ሕቶታት ብዝተኻእለና መጠን ክንምልስ ክንፍትን ኢና። So ነዚ ናይ ሎሚ መደብና ንምጅማር ስክሪን ሼር ክገብረልኩም እየ። Right, so yeah, ስክሪን ይረአየና እንተሃልዩ እንኳዕ ብደሓን መጻእኩም ደጊመ። So yeah, ኣብዚ ናይ ሎሚ ትምህርትና ቅድሚ ምእታወይ ኣቐዲመ ክሕብሮ ዝደሊ ከምቲ ኩሉ ግዜ ዲስክሌመር፣ ኣብዚ ኮርስ ዝህቦ ዘለኹ ፍልጠት ሓሳባት ኩሉ ሼር ንምግባር እዩ። ኣነ ናትኩም ፋይናንሻል ኣድቫይዘር ከም ዘይኮንኩ ከብርሆ ይደሊ። So ካልኣይ ለሰን ወይ ፓርት 2 ናይዚ ስቶክ ማርኬት ኮርስ ማለት ከባቢ 10 12 ክላሳት ክወስድ ዝኽእል ኣብ ካልኣይ ክፋል ኢና ዘለና። ኣብዚ ናይ ሎሚ ትምህርትና ከዓ ብዛዕባ ፍልልያት ብፍላይ ኣብቲ ኮንሰፕት ሓሳባት ናይ ኢንቨስቲንግ ናይ ትሬዲንግ ምስ ጋምብሊንግ ዝሓውስዎ ብዙሓት ክህልዉ ስለ ዝኽእሉ ኣብኡ ኣነፅር ኣቢልና ኣዝዩ ጠቓሚ ዝኾነ ትምህርቲ ብፍላይ ንኣሽቱ ንኩሉ ኩሉ ክሕገዝ ዝኽእል። ብድሕሪኡ ሓንቲ ካምፓኒ ከመይ ጌራ IPO፣ ኢኒሻል ፓብሊክ ኦፈሪንግ ትኣቱ፣ ኣብ መወዳእታ ከዓ ኣዝዩ ኣገዳሲ ዝኾነ ዳይቨርሲፊኬሽን ወይ ከዓ ምዝናቕ ናይ ስቶክስ ወይ ከዓ ናይ ካምፓኒታት ከመይ ጌርና ክነዛንቆ ንኽእል፣ ኣብ ሕማቕ ቁጠባ ኣብ ቁጠባ ፅቡቕ ዘለሉ ግዜን እንታይ ዓይነት ካምፓኒታት ክንመርፅ ንኽእል ወይ ከዓ እንታይ ከመይ ዝበላ ካምፓኒስ ወይ ከዓ ስቶክስ ክንሓዋውስ ንኽእል ክንርኢ ኢና ማለት እዩ። Right, so እዚ ቀዳማይ ንሪኦ ግን ፍልልይ ናይ ትሬዲንግ፣ ኢንቨስቲንግ፣ ናይ ጋምብሊንግ ክኸውን እዩ። ኦኬ፣ so ኣብ መንጎ ትሬዲንግ ኢንቨስቲንግ ዘሎ ፍልልይ ናይ ግዜ ፍልልይ ክኸውን እዩ። Of course ፅቡቅ ጌርና ክንሪኦ ኢና ፀኒሕና። ጋምብሊንግ ግን ካብኡ ፍልይ ዘብሎ ብብዝሒ ክህሉ እዩ። ስለዚ ብጋምብሊንግ ሓደ ካብቲ ዝኸፍአ ልምድታት ክንሕዞ ንኽእል ዓይነት ቁማር ማለት እዩ ጋምብሊንግ። ስለዚ ውሑድ ክእለት ዘድልዮ ኮይኑ እዚ ናይ ጌም ኦፍ ቻንስ ወይ ከዓ ኣብ ዕድል ዝተመርኮሰ ናይ ቁማር ኢልና ንኸዶ ማለት እዩ። ስለዚ ንኣብነት ሓንቲ ሄድ ድያ ቴል ወይ ርእሲ ድያ ወላ በቲ ቴል ኢልና ዝኾነ ሳንቲም ክነብል ከለና በቲ ድያ ክትመፅእ በቲ ክንፈልጦ ኣይንኽእልን። እንታይ ደኣ ኩሉ ግዜ ኣብ ዕድል ተመርኪስና ጥራይ ኢና ንኸይድ ዘለና ማለት እዩ። ስለዚ ዝኾነ ትምህርቲ ተመሳሳሊ የብሉን ኣብ ከምኡታት ክንመፅእ ከለና። ብፍላይ ገለገለ ክህሉ ይኽእል እዩ። ንኣብነት ኣብ ናይ ኩዕሶ ወይ ኣብ ናይ ካርታ ዝፃወቱ maybe ተወሳኺ ክእለት ዘድልዮ ክኸውን ይኽእል እዩ። ብሓፈሻ ግን እዚ ኩሉ ቁማር ኢልና ንፅውዖ ዘለና ብዘየገድስ ኣብ ካዚኖ ኬድካ ምፅዋት ድዩ፣ ናይ ኩዕሶታት ቁማር ምፅዋት ድዩ፣ ወላ ሎተሪ ምፍታን ምስ ኩሉ ምስ ቁማራት ዝተተሓሓዘ እዚ ከዓ the game of chance ወይ ከዓ ናይ ዕድል ጌም ኢልና ንፅውዖ እዩ ማለት እዩ። ስለዚ ቁማር ከዓ ሓደ ብፍላይ ነቶም ንኣሽቱ ቆልዑና ኣሕዋትና ዘለዉ ጋምብሊንግ ሓደ ካብቲ ዝኸፍአ ምዃኑ ካብ ኢንቨስቲንግ ወይ ከዓ ወፍሪ ብዙሕ ፍልልይ ክህልዎ ከም ዝኽእልን ምብራህን ምንፃርን ኣዝዩ ኣገዳሲ ይኸውን። ትሬዲንግ ከ እንታይ ማለት እዩ? ትሬዲንግ ማለት of course ዝበዝሑ ከዓ ትሬዲንግ ኢንቨስቲንግ ዝሓዋውሱ ከማን ክህልዉ ይኽእሉ እዮም። ትሬድ ዝገብር ሰብ ማለት ሸቐጥ ማለት እዩ። ስለዚ ሸቐጥ ከዓ ብዙሕ ፃዕርታት ብዙሕ ስኪል ክእለታት ዘድልዮ ክኸውን ይኽእል እዩ። እዚ ግን ንሓፂር እዋን መኽሰብ ንክትረክብ ማለት እዩ። ስለዚ ኣብ ዕዳጋ እንስሳታት ከይድካ ንኣብነት ሓንቲ ጤል ብ50 ዝነበረት 50 ገዚእካ ከመይ ገይረ 80 90 ሸይጠ 30 40 50 ዶላር ክኸስበላ ኢልካ ትሓስብ ማለት እዩ። ስለዚ ኣብዚ ትሬዲንግ ከዓ ስቶክስ ሓንቲ ብሕሱር ክትሽየጥ ፀኒሓ ከመይ ገይረ ብክቡር ከመይ ገይረ ነቲ ዕድላት ክጥቀመሉ ይኽእል ንምባል እትጥቀመሉ እዩ። ስለዚ ዕዳጋ ብብዙሕን ላዕልን ታሕትን ክብል ከሎ ሕጂ ቮላታይል ዝበሃል ኣሎ። ቮላቲሊቲ ዝኾነ ፍላክቹዌት ክገብር ከሎ ወይ ከዓ ክቀያየር ከሎ ላዕልን ታሕትን ዕድል ናቱ ክትጥቀም ኢልካ ኢኻ ትገዝእን ትሸይጥን ማለት እዩ። እዚ of course ስኪል ዘድልዮ ክኸውን ይኽእል እዩ። ምስኡ ከዓ ንእሽተይ ዕድል ዝተተሓሓዘ ክህልዎ ይኽእል እዩ። ብሕፅር ዝበለ ግን ኣብዚ ትሬድ ዝገብር ሰብ ኩሉ ግዜ ሓፂር እዩ። ንኣብነት ደይ ትሬዲንግ ዝበሃል ኣሎ። ሕጂ ሰዓት 5 ገዚአ ዳሕራይ ሰዓት 4 ሰዓት 8 9 ድሕሪ 2 3 ሰዓታት ክሸጦ ይኽእል ወይ ድሕሪ 5 ሰከንድ ክሸጦ ይኽእል፣ ድሕሪ 5 ደቂቕ ክሸጦ ይኽእል ወይ ከዓ ስዊንግ ትሬዲንግ ክሳብ ከባቢ 6 ወርሒ 5 ወርሒ ዝወስድ ገዚአ ሕጂ ኣብዚ ግዜ እዚ ድሕሪ 5 6 ወርሒ ክሸጦ ይኽእል እየ። ስለዚ ትሬድ ክንገብር ከለና CFD ዝበሃል ኣሎ፣ ተለቂሕና ትሬድ ክንገብረሉ ንኽእል ኣብቲ ናይ በዓል ብሮከሬጅስ ምስ ኣተና ክንሪኦ ኢና ፅቡቅ ጌርና። ወይ ፎሬክስ ትሬዲንግ ምስ ካረንሲ፣ ምስ ዶላር፣ ምስ ዩሮ፣ ዩሮ ምስ ፓውንድ እንዳበልና ወይ ከዓ ናቕፋ ምስ ብር እንዳበልና ንሽቅጠሉ ክኸውን ይኽእል እዩ። እዚ ኩሉ ትሬዲንግ ኦፍ ኮርስ ናቱ ሪስክ ክህልዎ ይኽእል እዩ። ምክንያቱ ቀልጢፍካ ጥራይ ክትከስብን ከተብልን ትደሊ ዘለካ ኩሉ ግዜ ኣብ ዜና ምክትታል ኣዝዩ ኣገዳሲ እዩ። ምክንያቱ ኢንትረስት ሬት ከመይ ይኸይድ ኣሎ፣ ብዙሕ ነገራት ተፃዋርነት ዘድልዮ፣ ብዙሕ ስኪል ዘድልዮ እዩ። ዝበዛሕና ኣብዚ ትሬድ ክንገብር ከዓ ዓቕሚ ዘይብልና ክኸውን ንኽእል ኢና። ስለዚ ትሬድ ዝገብር ሰብ ከዓ ትሬደር ኢልና ንፅውዖ፣ ሸቃጢ ከም ንብሎ ብዓድና ማለት ናይ ሸቐጥ እዩ። ኦኬ፣ እቲ ንዓና ዘገድሰና ትምህርቲ ከም ሕብረተሰብ ማለት፣ ከም ሕብረተሰብ መጠን ማለት ናትና ሕብረተሰብ ኢንቨስቲንግ። ኢንቨስቲንግ ማለት ከዓ ኣብዚ ወፍሪ ማለት እዩ። ብሕፅር ዝበለ ግራትካ ንዝኾነ ተኽሊ ዘሪእካ ከመይ ጌራ ድሕሪ ዓመት፣ 2 ዓመት፣ 3 ዓመት ኣብቲ ዝበለፀ ደረጃ ከተብፅሓኒ ትኽእል ኢልካ ክትሓስበሉ ከለካ እንጥቀመሉ ወፍሪ እዩ። ኣብ ዝተፈላለዩ ወፍሪ ክንገብር ንኽእል ኢና። ንኣብነት ገዛ ገዚእና ገዛ ክንሸይጥ፣ ኣብ ገዛ ክነዋፍር ንኽእል ኢና። ኣብ ስቶክስ እዚ ንመሃሮ ዘለና ከተዋፍር ትኽእል ኢኻ፣ ወይ ከዓ ብዙሕ ነገራት ኢንቨስት ክንገብር ንኽእል ኢና። ኣብ ፍልጠትና ኦፍ ኮርስ ወላ ኢንቨስት ክንገብር ንኽእል ኢና። እቲ ነጥፍኦ ዘለና ግዜ ሕጂ ንባዕሉ እዚ ኢንቨስቲንግ ክበሃል እዩ። ምስ ገንዘብ ዝተተሓሓዘ ክንዛረብ ከለና ግን ብዛዕባ እቲ ኣብ ሓፂር እዋን ዝቕነስ ዋጋ ስቶክስ ብዝሒ ኣይትጭነቕን ኢኻ። ወላ ይውረድ ውዒሉ ሓዲሩ ክምለስ ዝብል ትፅቢት ስለ ዘለካ መጀመርያ ግራት ምስ ዘራእካያ በብሓደ ቀስ ብቐስ 5%፣ 10% ሪተርን ኦን ኢንቨስትመንት ወይ ከዓ መኽሰብ እንዳረኸብካ ክትከይድ ከለኻ ማለት እዩ። ስለዚ ስቶክስ ትሬድ ክትገብር ትኽእል ኢኻ ወይ ኢንቨስት ክትገብር ትኽእል ኢኻ ኣብ ስቶክስ፣ ኣብ በዓል ተስላ፣ ኣፕል፣ ኣማዞን ዝኣመሰሉ ማለት እዩ። ኣብ ሪል ስቴት ዝብል ናይ ህንፃታት፣ ኣብ ቦንድስ ኢንቨስት ክትገብር ትኽእል ኢኻ። ኣብ ኢንደክስ ፋንድ ከም ዝበልኩኹም ልክዕ ፅቡቅ ጌርና ክንመሃር ኢና። ኣዝዩ ኣገዳሲ ትምህርቲ ስለ ዝኾነ እዚ ኢንደክስ ፋንድ ማለት እዩ። ነዚ ሕጂ እንታይ ዘድልየካ ንዓኻ ብዙሕ መፅናዕቲ ከማን ኣይደልን። እንታይ ደኣ እቲ ቤዚክ መሰረታዊ ምስ ሓዝካ ዶላር ኮስት ኣቨሬጂንግ ዝበሃል ኣሎ፣ ትሪክ ክትጥቀመሉ ትኽእል ሜላ። ኩሉ ግዜ ዕዳጋ ብዘየገድስ ይደይብ ይወርድ፣ ኣብ ወርሒ ወርሒ ገንዘበይ ምስ ተኸፈልኩ 10% ካብኡ፣ 30% ካብኡ ኢንቨስት ክገብር እየ። ድሕሪ 10 ዓመት፣ 5 ዓመት ከዓ ኣብ ዝበለፀ ደረጃ ከብፅሓኒ ይኽእል ኢልካ እምነት ክትሕዝ ከለኻ ማለት እዩ። ራይት፣ እዚ ሕጂ ከም ዝበልኩኹም ውሕድ ግዜ እዩ ዘድልዮ። እዚ ንመሃሮ ዘለና ዝበዝሑ ሰባት ድሕሪ ሓሙሻይ ለሰን ወይ ሻድሻይ ለሰን ዝነበርና ወላ ሓንቲ ወፍሪ ኣፍልጦ ዘይነበረኩም ማለት እዩ። ድሕሪ ሓሙሽተ ሽዱሽተ ክላሳት ምስ ተምሃርኩም ኣብዚ ፅቡቅ ርድኢት ናይ ኢንቨስቲንግ ናይ ወፍሪ ክህልወኩም ተስፋ ይገብር። ኦኬ፣ እዚ ሕጂ ኣብ ምንታይ ዝምርኮስ? ኣብ ፈንዳመንታል ኣናሊሲስ ዝበሃል ኣሎ። ንኣብነት ሓንቲ ከም ብውልቂ ክትመርፅ ከለኻ ማለት እዩ። ኢንደክስ እንተኮይኑ ኣይክኸውን እዩ፣ ክንሪኦ ኢና ፅቡቅ ጌርና። ውልቃዊ ስቶክ ክትመርፅ ከለኻ ግን እንታይ እዩ ናቱ ፈንዳመንታል መሰረታዊ? ንኣብነት ኣነ ቤት ምግቢ ድየ ክኸፍት ደልየ ወላ ባርቤሪ እየ ክኸፍት ደልየ? ስለምንታይ ባርቤሪ ዝኸፍት ዘለኹ? ኣብቲ ዕዳጋ ክገዝእሉ ይኽእሉ ድዮም? ብዙሕ ሽየጥ ድዩ? ብዙሕ ምግብታት ከምፅእ ክእል እየ? ካብ ምንታይ ዝመፅእ እቲ ምግቢ? ፅቡቅ ጌርካ ከምዚታት መፅናዕቲ ምስ ወሰድካ እቲ ኤርያ እንታይ ዓይነት መኽሰብ ተረኺብዎ? እታ ካምፓኒ ኸ እዛ ንመርፃ ዘለና ስቶክ ማለት እዩ፣ ተስላ ንኣብነት እንታይ እያ ትገብር? ብሕሱር ድያ ትግዛእ ዘላ? ብክቡር ድያ ትሽየጥ ዘላ? ናታ ፕራይስ ቱ ኤርኒንግ ክንደይ እዩ? ናታ ሪተርን ኦን ኢንቨስትመንት ክንደይ እዩ? ናታ ሪተርን ኦን ኤኩዊቲ ክንደይ እዩ? እንዳበልካ ናታ መኽሰብን ክሳራ፣ ናታ ሬቨኒው ኣታውን ካልኩሌት ትገብረሉ ኣናላይዝ ክንገብሮ የድልየና እዩ። ራይት፣ ስለዚ ሕፅር ብዝበለ ኢንቨስቲንግ ክኸውን ከሎ ናትካ ገንዘብ ኢንቨስት ጌርካ ወይ ኣዋፊርካ ናትካ ውፅኢት ወይ ከዓ ሪተርን ክትረኽበሉ ትጥቀመሉ እዩ። ስለዚ ፋንዳሜንታል ኣናሊሲስ ዝተተኮረ ክኸውን ይኽእል። እዚ ባይን ሰልን ከ እንታይ እዩ? ናይ ትሬዲንግ። ትሬድ ዝገብር ሰብ ከም ዝበልኩም ይገዝእን ይሸይጥ ጥራይ እዩ። ከመይ ገይረ ብ20 ገዚአስ ብ30 ሸጣ ኢሉ ጥራይ ዝሓስብ ወይ ከዓ ብ200 ገዚአ ብ200,000 ይገዝኣ ኢሉ ጥራይ ዝሓስብ ኣብ ሓፂር ግዜ ማለት እዩ። ስለዚ ናታ ፋንዳሜንታል ሜይቢ ዘይከገድሶ ይኽእል እዩ። ጋምብሊንግ ከ ኦፍ ኮርስ እዚ ከም ዝበልኩም ንግዜኡ ከመይ ገይረ ክዕወት ይኽእል። You only think about money ማለት እዩ in this case። ኣብዚ ግን ኢንቨስት ክትገብር ከለኻ ኣብ ወፍሪ፣ ንኣብነት ኣብ ናይ ምግቢ ዝህባ ዲኻ ከተዋፍር ደሊኻ፣ ኣብ ናይ በዓል ኤሌክትሪክ መካይን ዲኻ ከተዋፍር ደሊኻ ክፀልዎ ይኽእል እዩ። ስለዚ ኣብዚ ግዜ እዚ ከም ዝበልኩም ዶላር ኮስት ኣቨሬጅን ብምጥቃም ኩሉ ግዜ ኣብ ሎንግ ተርም ጥራይ ፎካስ ትገብር። ንነዊሕ ግዜ 5 ዓመት ይውሰደልካ፣ 10 ዓመት ይውሰደልካ ብዘየገድስ ውዒሉ ሓዲሩ ፍሪደም ወይ ከዓ ፋይናንሻል ፍሪደም ወይ ከዓ ናፅነት ክህበኒ ይኽእል እዩ in terms of finance፣ ብፋይናንስ ክሪኦ ከለና ማለት እዩ። ስለዚ እዚ ትሬድ ክትገብር ከለካ ኣብዚ ግዜ እዚ እንታይ የጋጥሞ ኣሎ ኢልካ፣ ቀልጢፉ እዩ ዝሰርሕ ከም ዝበልኩም። ኣብ መዓልቲ ትሬድ ዝገብሩ ኣለዉ፣ መዓልታዊ 1%፣ 2% ጥራይ ክረኽቡ ዝፅዕሩ። ኣብዚ ኦፍ ኮርስ ላክ ወይ ከዓ ዕድል ጥራይ ክትምርኮስ ኣብ ጋምብሊንግ ክመፅእ ከሎ ብብዝሒ ማለት እዩ። ንኣብነት ሕጂ ካዚኖ ዝፃወት ሰብ እንተኮይኑ እንዳ ካዚኖ ከይዱ ኢንቨስት ክገብር ወይ ከዋፍር እንተኮይኑ እቶም ካዚኖ እንታይ መክሰብ ኣለዎም ኢሎም ዝኸፍቱ ዘለዉ ክኸውን ኣይክእልን እዩ። ስለዚ እቲ ናትካ ዕድል ሜይቢ 20/80 ዓይነት ክኸውን ይኽእል እዩ። 80% ዋላ ይኽሰር 20% ክኸስብ ዝዓይነቱ ማለት እዩ። እዚ እንታይ ኣብ ቻንስ ጥራይ ኢኻ ትምርኮስ ዘለኻ። ስለዚ ሓደ ካብቲ ዝኸፍአ ክኸውን ከሎ ኣብዚ ግን ናቱ ኣብ ኢንፎርሜሽን ወይ ከዓ ኣብ ሓበሬታ ተመርኪስካ ኢንቨስት ክትገብር ከለኻ፣ ወፍሪ ክትረክብ ከለኻ ናትካ ፃዕሪ መኽሰብ ክህልዎ ይኽእል እዩ። ወይ ከዓ ዝበዝሐ ግዜ መክሰብ ክረኣየ እዩ ንርኢ ማለት እዩ። ኦኬ፣ ሶ እቲ ቀንዲ ፍልልየን ናይ ሰለስቲአን ተረዲእና ክኸውን ተስፋ ገብር። ናይ ኢንቨስቲንግ ወፍሪ ነዊሕ ግዜ፣ ትሬዲንግ ኣብ ሓፂር ግዜ ሸቐጥ ክትገብር ከለካ፣ ጋምብሊንግ ግን ብሓፈሻ ቁማር፣ ገንዘብካ ሪስክ ወሲድካ ተዋፍሮ ኣለካ ወይ ከዓ ዋላ ይጥፋእ ኢልካ ክትቋመር ከለካ ንጥቀመሉ፣ ገንዘብ ንምምፃእ ንጥቀመሎም ሜላታት ክኾኑ ይኽእሉ እዮም። ካብቶም ዝኸፍኡ ግን ጋምብሊንግ ኢልና ኣለና። ኦኬ፣ ሶ ኣብዚ ሓንቲ ካምፓኒ ናብ IPO ኢና ክንኣቱ ሕጂ። ተረዲእኩም ክኸውን ተስፋ ገብር ናይ ሰለስቲአን ፍልልይ። ሓንቲ ካምፓኒ ውልቃዊት ካምፓኒ ነይራ ናብ ፓብሊክ ክትኣቱ ከላ ኢና ንሕና ክንገዝኣ ንኽእል። ስለዚ እቲ መጀመርያ ንኣብነት ቤት ምግቢ ሬድሲ እንተሃልያ፣ ቤት ምግቢ ማለት እዩ፣ ልክዕ ከም ማክዶናልድ ሬድሲ እንተሃልያ ሓደ ሰብ ወይ ክልተ ወይ ሰለስተ ሰባት ዝውንንዋ እንተኮይኑ እንታይ እዚኣ ፕራይቬት ካምፓኒ ወይ ከዓ ውልቃውያን ሰባት እዮም ዝውንንዋ ዘለዉ። ኦኬ፣ ፓብሊክ እንተኮይኑ ከ እዚ ንጥቀመሉ ንሕና በዓል ማክዶናልድ በዓል ተስላ እንተኮይኑ ከ እንታይ እዩ? ፓብሊክ ካምፓኒ እየን። ኩሉ ሰብ ክገዝአንን ክሸጠን ይኽእል ናብዚ ስቶክ ማርኬት ንብሎ ዘለና ማለት እዩ። ስለዚ ቴስላ ክትከስብ ከላ፣ ተስላ ማለት እየ፣ ወይ ማክዶናልድ ክትከስብ ከላ ልክዕ ምስኦም ኣዋፊረ ስለ ዘለኹ፣ ብርኪ ኣትየ ስለ ዘለኹ ኣብ ዝሓለፈ ዝረኣናዮ ምስኦም መክሰብ ክረክብ ይኽእል እየ። ስለዚ ሓንቲ ካምፓኒ ካብ ፕራይቬት ወይ ካብ ውልቃዊ ሰብ ናብ ፓብሊክ ክትኣቱ ከላ ዓለም ክውንና ክኽእል ከሎ ዘሎ ፕሮሰስ እንታይ ኢልና ንፅውዖ? IPO ወይ ከዓ ኢኒሻል ፓብሊክ ኦፈሪንግ ኢልና ንፅውዖ ኣሎ። እቲ ፕሮሰስ፣ እቲ መስርሕ ማለት እዩ። ራይት፣ ኦኬ። ስለምንታይ ሓንቲ ካምፓኒ ናቶም ሸቐጥ ንሰብ ዝህቡ ዘለዉ? ንምንታይ ናብ ፓብሊክ ዝኸዱ ዘለዉ? ባዕሎም ዘይከስብሉ ፕራይቬት ከሎ? ኦፍ ኮርስ ኣብ ዝሓለፈ ትንክፍ ኣቢልና ነርና ኢና። እቲ ቀዳማይ ካብ ኢንቨስተርስ ገንዘብ ንምርካብ እዩ። ከመይ ገይሮም ተወሳኺ ገንዘብ ረኺቦም እንታይ ገብሩ? ኣብ ዕብየት ይጥቀሙሉ። ኣብ ቀፃሊ ኣብ ኣፍሪካ ከይዶም ድዮም ክገዝኡ? ኣብ ቻይና ከይዶም ድዮም ክገዝኡ? ኣብ ኤሽያ ማለት እየ። ወላስ ኣብ ሳውት ኣሜሪካ ከይዶም እዮም ክገዝኡ ብዘየገድስ፣ እዚ ወይ ከዓ ካብ ዕዳጋ ክርሕቁ ክኾኑ ይኽእሉ እዮም፣ ወይ ከዓ ከም ዝበልክዎ ቢዝነስ ንምስፍሕፋሕ። ንኣብነት ፊደል ኣካዳሚ ኣብዚ ናይ ሕብረተሰብና ጥራይ ንጥቀሙ እንተሃሊና ብጣዕሚ ክነዕብዮ እንተደሊና ኦፍ ኮርስ እንታይ ከድልየና እዩ? ተወሳኺ ገንዘብ ከድልየና እዩ። ተወሳኺ ገንዘብ ንምርካብ እስኹም ብርኪ እተው ምሳና፣ 10 ሚእታዊት እተው፣ 20 ሚእታዊት እንዳበልና 1 ሚልዮን እንተኣብፂሕናዮ እቲ ገንዘብ፣ ብዙሕ ዓይነት ትምህርትታት ሂብና ኣብ ዓለም ሙሉእ ክንዝርግሖ ተኽእሎ ኣሎ ማለት እዩ። ስለዚ ሲሚላር ከምዚ ዓይነት ድሌት ክህልዎም ከሎ እየን እምበኣር ናብ ፓብሊክ ብምእታው ንሕና ወነንቲ ንክንከውን ዝዕድማና ዘለዋ ወይ ከዓ ናብቲ IPO ዝኣትዋ ዘለዋ ማለት እዩ። እዛ ሓንቲ ካምፓኒ ንኣብነት ከም ዝበልኩም ሬድሲ ኣብ IPO ወይ ከዓ ኣብዚ ፓብሊክ ንክእትዋ መስርሕ በቲ IPO ክኣቱ ኣለኒ። እቲ IPO ንባዕሉ ገለ ሲስተማት ክህልዎ ክእል እዩ። ብዙሕ ዘገድሰና ኣይኮነን፣ ንኣፍልጦ ንመጀመሪ ንቤዚክ ግን ክንርድኦ ይደሊ። ሶ መጀመርያ እንታይ ዝገብር ሓንቲ ካምፓኒ ንኣብነት ሬድሲ ከም ዝበልኳ፣ ሳይሞን ንበሎ ዝውንና እንተኮይኑ እንታይ ክገብር? መጀመርያ ኣብዚ ኣማኻሪ ቁጠባ ወይ ከዓ ናይ ፋይናንስ ቁጠባ ዝኾነ ወይ ኣንደርራይተር ወይ ከዓ ኢንቨስትመንት ባንከር ኢልና ንፅውዖ እንታይ ክገብር እዩ? ሃየር ክገብር እዩ ወይ ከዓ ክቆፅር እዩ ማለት እዩ። ኦፍ ኮርስ እሱ እንታይ ዝገብር ዝቆፅሮ ዘሎ ኣንደርራይተር ኣብቲ ናይ ማርኬቲንግ ድዩ፣ ናይ ኣድቨርታይዚንግ ንምባል እዩ፣ እዚ IPO ኣድሚኒስትሬሽን ድዩ፣ ወይ ከዓ እቲ ስቶክስ ክንደይ ብክንደይ ናብ ሰብ ክሸጦን ዘይክሸጦን መፅናዕቲ ዝገብሩ ኣንደርራይተርስ ይበሃሉ ማለት እዩ። ኦፍ ኮርስ እዚኦም ይኽፈሉ እዮም ካብ 3 ክሳብ 7 ሚእታዊት ሼርስ ካብቲ ናይ ካምፓኒ ክሽየጥ ከሎ ናቶም ኣታዊ ናብኦም ክኸውን ይኽእል እዩ። ስለዚ ዝኾነ ሰብ ንኣብነት ዝኾነ ስኪል ወይ ክእለት እንተደልዩ ክኽፈል ተደልዩ ሓደ ካብቲ ኢንቨስትመንት ባንከር ክኸውን ተኽእሎ ዘለዎ ብዙሕ መፅናዕትታት ምውሳድ ከምዚ IPO ዝኣትዋ ካምፓኒታት ክሕግዝን ይኽእል እዩ ማለት እዩ። ሶ ነዚ ኣንደርራይተር ዝበሃል ምስ መረፀት ኣንደርራይተር ከ እንታይ ክገብር እዩ? ኦፍ ኮርስ ኣብ ዓዱ ሕግታት ኣሎ። ንሕና ገንዘብና ኣብ ዝሓለፈ ከም ዝሃብናዮ ትምህርቲ ኣብ USA ንኣብነት ክሳብ 250 ሽሕ ጥራይ ካብ ባንክ ክምለሰልና ዝኽእል እምበር ብድሕሪኡ ክምለሰልና ኣይክእልን። ነዚ ውዑል ዘፅድቕዎ ዘለዉ ወይ ከዓ ነቲ ገንዘብ ናትና ዝከላኸሉልና ዘለዉ እንታይ ዝበሃሉ ናይ ኣሜሪካ እዚኦም ደ SEC ዝበሃሉ ማለት እዩ። ኣብ ናይ US እንተመፂና ፋይናንሻል ኮንዳክት ኣውቶሪቲ ኣለዉ። ኣብ ናይ ዩሮፕ እንተኸድካ European Security and Marketing Authority። እዚኦም እንታይ እዮም ዝገብሩ? ነቲ ሬጂስተር ስቴትመንት ሬጂስተር ብምግባር እዚኣ ቅንዕቲ እዚኣ ቅንዕቲ ኮነት ንምባል ሓላፍነት ናትና ተሰኪሞም እቲ ዘዝበለፀ ጥራይ ናብቲ IPO ብምእታው ፓብሊክ ንኸእትዋ ዝሕግዛ ካምፓኒታት እየን። ስለዚ እቲ ኣንደርራይተር ዝበልናዮ ከዓ ነዚ ሕግታት የማልእ ማለት እዩ። ምክንያቱ ኣነ ሕጂ ውልቃዊ ዘይፈልጥ ኮይነ ናይታ ሬድሲ ዝውና ወይ ሳይሞን ዘይፈልጥ ኮይኑ እንታይ ገብር? መጀመርያ ኣንደርራይተር ክቆፅር እዩ። ብድሕሪኡ ንሱ ኣድቨርታይዝ ብምግባር ናብዚ ከዓ ሬጂስተር ክገብረሉ ይኽእል እዩ ማለት እዩ። ኦፍ ኮርስ እዚ መግለፂ ኣሎ ዝግለፅ ኣብዚ እንታይ እዮም ገብሩ መጀመርያ ዝህብዎን ኣነ ንዓይ ዘይኮኑ ዝህቡን ነዚ 200 300 ሽሕ ዘለኒ ወይ 20 ሽሕ ዘለኒ እንታይ ደኣ መጀመርያ ዓበይቲ ኢንስቲቱሽንስ ወይ ትካላት ኣለዋ። ዓበይቲ ኢንቨስተርስ ሚልዮናት ቢልዮናት ዘለዎም የዛረብ ዘለኹ ዓበይቲ ባንክታት ዓበይቲ ብሮከርስ እዚኦም ኣባላት ናይቲ ኤክስቸንጅ ስለ ዝኾኑ ኣብኡ ዕለት 1 ፌብሩዋሪ 2024 ክንዲዚኣ ሼር መግለፂ ክንህብ ኢና እሞ ናብ ዓለም ንዝርግሓ እያ ብምባል መጀመርያ ንሶም ይገዝእዎ። ንሕና ሕጂ እንታይ ንገብር? ኣብዚ ብሮከርስ ብምምራፅ ምስኦም ኮይንና ብርኪ ክንኣቱ ንኽእል ኢና ማለት እዩ። ኦፍ ኮርስ ኩሉ ግዜ IPO እቱ ምስ በላ ፅቡቅ ትኸስበሉ ማለት ኣይኮነን። ኣብዚ ሕጂ ዳርጋ ስናፕቻት እቱ ምስ ዝበልና ብፍላይ ኩልና ንፈልጦ ኢና። ስለዚ ኣብዚ መጀመርያ ኣብ IPO እቱ ክትብል ከላ ወይ ካብ ፕራይቨት ናብ ፓብሊክ እቱ ክትብል ከላ መጀመርያ ክንደይ ትሽየጥ ነይራ? ኣብዚ ተርእናያ ከባቢ 27፣ ኣብ ዘለና 27 ትሽየጥ ነይራ። እዚ ከዓ 2017 መጀመርያ ካብ ፕራይቨት ናብ ፓብሊክ ዝኣተወትሉ ግዜ ማለት እዩ። ስለዚ ሓደ ሰብ ዘይኮነ ዝውንና፣ ዓለም ዝውንነላ። ስለዚ እቱ ምስ በለት ድሕሪ ገለ ዓመታት ተርእናያ ኣብዚ ከባቢ 8፣ 9፣ ከባቢ 8 ንበላ ትሽየጥ ኣላ ማለት እዩ። ኣብዚ ሕጂ ክንደይ ፐርሰንት? ከባቢ 70፣ 80% ጎዲላ ክትከውን ትኽእል እያ። ስለዚ ብጣዕሚ ምኸሲሮም ነይሮም እቶም ዝገዝእዋ ኢንቨስተርስ፣ እቶም ዝገዝእዋ ዓበይቲ ባንክታት ምኸሰሩ ነይሮም ኣብዚ ማለት እዩ። ስለዚ ግዜ ምስ ትፅበ ግን ኦፍ ኮርስ ይውስኽ፣ ሽዑ ከዓ ቀኒሱ ኣሎ። ስለዚ ሓንቲ ስቶክ ምስ ገዛእካያ ወይ IPO እቱ ምስ በለት ካብ ትገዝኣ ምፅባይ ዝሓሸ ይኸውን። ምክንያቱ ቀልጢፋ ፍላክቹዌት ክትገብር ስለ ትኽእል፣ ላዕልን ታሕትን ክትከይድ ዝኽእል ሪስኪ ክኸውን ስለ ዝኽእል ማለት እዩ። ካልእ ኣብዚ ናይ IPO መጀመርያ ፌስቡክ ክትኣቱ ከላ ማለት እዩ። ፌስቡክ ኣብዚ ግዜ እዚ መታ ተባሂላ እያ ትፅዋዕ። ኦፍ ኮርስ መታ እንታይ የጠቓልል ተልኩምኒ፣ እዚ ኢንስታግራም፣ ዋትሳፕ ክንጥቀም ከለና፣ እዚ መሰንጀር፣ እዚ ፌስቡክ ዘሎ ኩሉ ብሓፈሻ እንታይ እዩ? መታ ኢላ ሓንቲ ካምፓኒ። መታ ክትኣቱ ከላ ካብ መጀመርያ ኣይኮነን መኽሰብ ነይርዋ። ኦፍ ኮርስ ኣብዚ ክንሪኦ ኢና። መጀመርያ እቱ ምስ በለት ክንደይ ትሽየጥ ነይራ? ንሓንቲ ሼርስ ብ38 ገይሮም ጀሚሮማ ማለት እዩ። ንሓንቲ ብርኪ ክንኣቱ ኢና፣ እቲ ብርክታት ቁፅሪ ማለት እዩ። 38 ጥራይ ትሽየጥ ነይራ። ኣብ ፈርስት ደይ ወይ ኣብ ቀዳመይቲ መዓልቲ ዳርጋ ወላ ሓንቲ ቅያር ኣይመፀን ነይሩ። ከባቢ 6%፣ 0.6% መኽሰብ ተረኺብዋ ኣሎ። ኣብ ቀዳማይ መዓልቲ 10% ጎዲላ ኣላ ኣብዚ፣ ከባቢ 11% ማለት እዩ። ፀኒሓ ኣብ ታሽዓይ መዓልቲ እንተሪእናዮ ስቲል ዳውን ኣሎ ማለት እዩ። ስለዚ እቱ ምስ በለት ዳውን እንተኾነ ግዜ ተፀቢያ ተፀቢያ ግን ኦፍ ኮርስ ኣብ መበል 642 መዓልቲ ከባቢ 80% ኣብ ኮይና ኣላ ማለት እዩ። እንታይ ማለት እዩ? 1000 ኢንቨስት ዝገበርካዮስ 1800 ክኾነልካ እዩ ማለት እዩ። ስለዚ በዝሒ ግዜ እቶም ትሬድ ዝገብሩ ሜይቢ ሉዝ ክገብሩ ይኽእሉ ነይሮም፣ ክዕወቱ ይኽእሉ ነይሮም። እቶም ኢንቨስት ዝገበሩ ግን ተፀቢዮም ተፀቢዮም ኦፍ ኮርስ ኣብዚ መኽሰብ ክረኽቡ እዮም። ንምንታይ መኽሰብ መፂኡ? ኦፍ ኮርስ ብዙሕ ፅልዋታት ክህልዎ ይኽእል እዩ። መጀመርያ ፌስቡክ ናብ S&P 500 ዝበሃል ኢንደክስ ስለ ዝኣተወት ኣብቲ ኢንደክስ እንተኣትያኻ ብብዝሒ ሰብ ሼር ይገዝእ ኣሎ ማለት እዩ። ብተወሳኺ ዋትሳፕ ክፋል፣ ኤክስኪውዝ ሚ፣ ክፋል ናይ ፌስቡክ ኣይኮነን ነይሩ መጀመርያ፣ ድሓር እዮም ገዚኦሞ። እሱ ምስ ገዝዎ ኦፍ ኮርስ ፅቡቅ መኽሰብ ተረኺብዎ ክኸውን ይኽእል እዩ ብድሕሪኡ። ስለዚ እንታይ ንምባል እየ እዚ ቀንዲ ምፅኦ ዘለኹ? መጀመርያ IPO እቱ ስለ ዝበለት መኽሰብ ይርከብ ኣቐልጥፍ ማለት ኣይኮነን። እንታይ ደኣ ተፀቢኻ ግን ፅቡቅ መኽሰብ ወይ ከዓ ኣታዊ ክትረኽበሉ ከም ትኽእል ንምግላፅ እዩ። ስለዚ ዝህውኽ ነገር ኣይኮነን። በዓል ዋረን ባፈት ኣብነታት ሂብና ነርና። ሓደ ካብቲ ቢልዮናት ዝውን፣ 1 ሚልዮን ዲገለ ዝውን፣ ከባቢ 90 ማለት እዩ። ኣፕል ከባቢ 2017 እዩ ገዚእዋ። 2007 ማለት እዩ። ቀልጢፉ ይኮነን ገዚእዋ፣ ድሕሪ ክንደይ ዓመታት ተፀቢዩ ገዚእዋ ማለት እዩ። ምስ ዓበየት ብድሕሪኡ ከዓ ስቲል ትፅቢት ኣለዎ ኢሉ ክገብር። ስለዚ እዚ ስቶክስ እንተገዚእና ኣብ መጀመርያ ንርከቦ ዳሕራይ ንርከቦ ኩሉ ግዜ መኽሰብ ክህበና ከም ዝኽእል፣ ስፔሻሊ ኢንቨስቲንግ ወይ ከዓ ወፍሪ ንነዊሕ ግዜ ምስ ንገብር ማለት እዩ። ካልኣይ ካሎ ኦፍ ኮርስ ልሙድ ዘይኮነ፣ እዚ ከዓ ዳይሬክት ሊስቲንግ ወይ ከዓ ዳይሬክት ፓብሊክ ኦፈሪንግ ዝበሃል ኣሎ። ብብዝሒ ኣይረአን እዩ፣ ከም ዘሎ ጥራይ ኣፍልጦ ማለት ሓንቲ ካምፓኒስ ከመይ ጌራ ናብቲ ፓብሊክ ከም ትኣቱ መስርሕ ንምፍላጥ እዩ። ሶ እዚ እንተሪእናዮ ስፖቲፋይ ናይ ሚውዚክ ንፈልጦ እንተኾይና ናይ ሙዚቃታት ገለ ዝስማዓሉ ማለት እዩ። እዚኦም በቲ IPO ዝበልናዮ መስርሕ ኣንደርራይተር ቆፂሮም ገለገለ ይኮኑ፣ እንታይ ደኣ ዳይሬክት ከይዶም ባዕሎም ሊስትድ ኮይኖም ኣብቲ ኤክስቸንጅ ዝበልናዮ፣ ኣብቲ ኒውዮርክ ስቶክ ኤክስቸንጅ፣ ኣብቲ ናስዳክ፣ ኣብቲ ሎንዶን ስቶክ ኤክስቸንጅ ዝበልናዮ መሪፆም ባዕሎም ሊስትድ ኮይኖም ኣብኡ እቲ ኣንደርራይተር 3%፣ 7% ከይከፈሉ ማለት እዩ። ከምኡ ዓይነታት ከም ዘሎ ከዓ ንምግላፅ ኢለ እምበር እዚ ኩሉ ክትሽምድድዎ ወይ ንክትሕዝዎ ኣይኮነን። እንታይ ደኣ ፅቡቅ ርድኢት ምህላው ግን ኣዝዩ ጠቃሚ ክኸውን እዩ። ራይት፣ ሶ እሱ ከም መእተዊ እዩ ፀኒሑ። እዚ ኦፍ ኮርስ ንሕና ክንርድኦ፣ ክንሕዞ፣ ክንፈልጦ ዝግባኣና ትምህርቲ እዚ ዳይቨርሲፊኬሽን ወይ ከዓ ብትግርኛ ምዝናቕ ኢልና ንፅውዖ ማለት እዩ። ኦኬ፣ ዳይቨርሲፊኬሽን ወይ ምዝናቕ እንታይ ማለት እዩ? ኣብ ዝተፈላለዩ ክፍልታት ወፍሪ ብምግባር ነቲ ከጋጥም ዝኽእል ሪስክ ንምንካይ ንጥቀመሉ ስትራቴጂ ዝኸውን ዘሎ እዚ ንጥቀመሉ ሜላ ማለት እዩ። ስለዚ ኣብ ሓንቲ ስቶክ እንተገዚእካ ኦፍ ኮርስ ሪስክ ክኸውን ይኽእል እዩ። ከም ዝረኣናዮ ኣብ ፌስቡክ ኢንቨስት ትገብር ነርካ ወይ ስናፕቻት ዝኸውን ነይሩ፣ ሕጂ ኩሉ ግዜ ዳውን ምኾነ ነይሩ። በቲ ስናፕቻት በቲ ከዓ ፌስቡክ ክልቲአን ሓዊስካ ኢንቨስት ትገብረን ግን ኦፍ ኮርስ ፕሮፊት ክህልዎ ተኽእሎ ኣሎ ማለት እዩ። ኦፍ ኮርስ ብኡ ጥራይ ኮንካ ዳይቨርሲፋይ ትገብሮ ወይ ትዛንቆ፣ ብዝተፈላለየ ዓይነት መገድታት ክንርኢ ኢና። ኣብዚ ንርአ ዲፈረንት ብኣሰት ክላስስ ወላ ኢንቨስት ክንገብር ንኽእል ኢና። ኣሰት ክላስስ ክብል ከለኹ ሓደ ባህርያት ዘለዎም ወይ ከዓ ሓደ ሕግን ስርዓትን ዘለዎም ኢንቨስትመንት ቬሂክልስ ወይ ከዓ ኢንቨስት ክንገብረሎም ንኽእል መሳርሒታት እዮም። ኦኬ፣ እዚኦም እንታይ እዮም? መጀመርያ ካሽ ኤንድ ካሽ ኢኩቫለንት ዝበሃል፣ ካሽ ንባዕሉ ኢንቨስት ክትገብሮ ትኽእል ኢኻ፣ እቲ ሪተርን ትረክበሉ። CD ዝበሃል ኣሎ። ኤኒዌይ ናብኡ ኣቲና ብዙሕ ፅቡቅ ጌርና። ሕጂ እዚ ፊክስድ ኢንካም ዝሓለፈ ዝረኣናዮ ወይ ከዓ ቦንድስ ኢልና ንፅውዖ ማለት እዩ። እዚ ሪል ስቴት ኣለና፣ ናይ ህንፃታት ወይ ሪል ኣሴትስ ወይ ከዓ ከምዚ በዓል ጎልድ፣ ብኣካል ትሕዞ ነገራት ማለት እዩ። ከም በዓል ወርቂ፣ ከም በዓል ገዛ ክትገዝእ ከለካ ኢንቨስት ክትገብሮ ትኽእል ኢኻ፣ ወይ ከዓ ኤኩቲ። ሕጂ ሓደ ሰብ ህብትን ዝበለ 10 ቢልዮን ወይ ከዓ 20 ቢልዮን እንተሃልይዎ ሓደ ሰብ እንታይ ክኸውን እዩ? ገለ ካብዚ ኢንቨስት ክገብር እዩ፣ ገለ ብዚ ክገብር እዩ፣ ገለ ክገብር እዩ፣ ገለ ክገብር እዩ ማለት እዩ። ከምዚ ብምግባር ወላ እዚ ትሑት እንተኾነ ወይ ናቱ ብዙሕ ሪተርን እንተዘይኮነ እንታይ ክኾነሉ እዩ? እቲ ገዝኡ ዋጋ ክውስኸሉ እዩ። እቲ ገዛ ናቱ ቫልዩ ክብሪ ይቕንስ ተሃልዩ ኸ ሜይቢ ካብዚ ኤኩቲ፣ ባይ ዘ ወይ ኤኩቲ ክንብሎ ንኽእል ኢና፣ ስቶክስ ክንብሎ ንኽእል ኢና፣ ኦውነርሺፕ ክንብሎ ንኽእል ኢና፣ ወይ ከዓ ኤኩቲ፣ ስቶክስ ወይ ከዓ ሼርስ ኢልና ክንፅውዖ ንኽእል ኢና ማለት ዝተፈላለየ ኣስማታ ክህልዎ ክእል እዩ። ንሱ ግን ብሓፈሻ ንምንታይ እዩ? ንዋንነት ናይ ሓደ ካምፓኒ ንምሓዝ ንጥቀመሉ ስም ወይ ሜላ እዩ ዝኸውን ዘሎ። ኦኬ፣ ስለዚ ዳይቨርሲፊኬሽን ክንገብር ከለና፣ ከነዛምዕ ከለና ከም ዝረኣናዮ ብኣሴት ክላስ ኢንቨስት ክንገብሮ ንኽእል ኢና። ናትና ትምህርቲ ግን ሞር ኣብ ስቶክስ ዘተኮረ ስለ ዝኾነ እዚ ኮርስ ንግዚኡ ብፍላይ ማለት እዩ፣ ኣብ ስቶክስ ብዝተፈላለየ ወገናት ወይ ከዓ ብዝተፈላለየ ነገራት ኢንቨስት ክትገብር ከለካ ከተዛንቆ ከም ትኽእል ክንሪኦ ኢና። ኣዝዮም ኣገደስቲ ዝኾኑ ማለት እዩ። ቅድሚኡ ግን ክንፈልጦም ዝግብኣና ብጣዕሚ ኣገደስቲ ዝኾኑ ተርሚኖሎጂስ ወይ ከዓ ቃላት ክህልዉና እዮም። ኦኬ፣ ኣውትስታንዲንግ ሼርስ ኣለና መጀመርያ። እዚ ንምርዳእ በዚ ፒሳ ክመፃኩም እየ። ሓደ ስላይስ፣ ሓንቲ ፒሳ እያ እዚኣ፣ ሓንቲ ፒሳ እያ። ስለዚ ሓንቲ ኣፕል ካምፓኒ እያ ንበላ። ኦኬ፣ ሓደ፣ ክልተ፣ ሰለስተ፣ ኣርባዕተ፣ ሓሙሽተ፣ ሽዱሽተ፣ ሸውዓተ፣ ሸሞንተ፣ ሸሞንተ ስላይስስ ኣለዋ፣ ሸሞንተ ሼርስ ኣለዋ እዚኣ ማለት እዩ። ክንደይ ኣለዋ? ሸሞንተ ስላይስስ ኣለዋ። ስለዚ ካምፓኒ ሓንቲ ኣፕል ክንሳ ክንደይ ሼርስ ኣለዋ ኣብ ውሽጣ? ክንደይ ብርክታት ኣለዋ? ሸሞንተ ማለት እዩ። ኣነ እዚኣ ክገዝእ ክእል እየ፣ እቲኣ ክገዝእ ክእል እየ። ስለዚ ሓንቲ ካምፓኒ ከዓ ልክዕ በዓል ተስላ፣ ፌስቡክ፣ ማክዶናልድ፣ እዚ ኩሉ ንጥቀመሉ መዓልታዊ፣ እዚ በዓል ኣፕል ንጥቀመሉ፣ በዓል ተስላ፣ በዓል ማይክሮሶፍት፣ በዓል ጉግል፣ በዓል ኩሉ ንጥቀመሉ ዘለና እንታይ እዩ? ነናቱ ኣውትስታንዲንግ ሼርስ ኣለዎም፣ ናይ ባዕሉ ቁፅሪ ኣለዎ ማለት እዩ። ስለዚ ከም ልክዕ ከምዛ ፒሳ ተመቒላ ዝገዛእካያ ንሱ ከዓ ተመቓቒሉ ክንድዚ ዓይነት ቁፅሪ ኣለዎ ኢሉ ይመፀና ማለት እዩ። ንዕኡ ከዓ ኣውትስታንዲንግ ሼርስ ንብሎ። ንኣብነት በዓል ተስላ እንተሪእና ልዕሊ 310,000 ሚልዮን ዝኸውን ኣውትስታንዲንግ ሼርስ ኣለዎ። ካብ 310,000 ሚልዮን ዝብሎ ዘለኹ ሓንቲ ሼር እንተገዚእካ ንስኻ ገለ ክፋል ናይ 310,000 ጥራይ ኢኻ ገዚእካ ዘለኻ እምበር 10 ሚእታዊት፣ 20 ሚእታዊት ገዚእካ ኣለኻ ማለት ኣይኮነን። ግን ወላ ሓንቲ ሼር ደኣ ግዛእ እምበር ፅቡቕ መኽሰብ ከተምፅኣልካ ትኽእል እያ ኣብ ቀፃሊት። ኦኬ፣ ማርኬት ካፕ። ስለዚ ኣውትስታንዲንግ ሼርስ እንተኢልና እንታይ እዩ? ቁፅሪ ናይቲ ኣብ ሓንቲ ካምፓኒስ ክንደይ ሼር እያ ትህብ ዘላ፣ ክንደይ ብርኪ እያ ትህብ ዘላ ንምፍላጥ እንጥቀመሉ ቃል እዩ። ኣውትስታንዲንግ ሼርስ ክኸውን ይኽእል ወይ ከዓ ሼርስ ኣውትስታንዲንግ ክኸውን ይኽእል እዩ፣ ብዘይገድስ ማለት እዩ። ክንደይ ቁፅርታት ከም ዘለዎ። ኦኬ፣ ማርኬት ካፒታላይዜሽን ከ? ማርኬት ካፒታላይዜሽን ክንብል ከለና ማርኬት ካፕ ብኣሕፅሮት ማርኬት ካፕ ዝፍለጥ እዩ። እዚ ከዓ ሓንቲ ዕብየት ናይ ካምፓኒ፣ ዝዓበየት ካምፓኒ ኣብ ዓለም መን እያ እንተልኩምኒ ብሰለስተ ነገራት ክነግረኩም ይኽእል እየ። ብክልተ ክንከዶ ኢና ንሕጂ። ብናታ ኣታዊ ሬቨኒው፣ ክንደይ ገንዘብ እያ ተእቱ ዘላ፣ ዝበዝሐ ገንዘብ ተእቱ ዘላ ኦፍኮርስ ዝዓበየት ካምፓኒ ክትብላ ትኽእል ኢኻ። ዝበዝሑ ሰራሕተኛታት ዘለዎ ዝዓበየ፣ ሓደ ካብቲ ኣዝዩ ኣገዳሲ ዝኾነ ክብራ ናታ ንምግለፂ ንጥቀመሉ ዝዓበየት ካምፓኒ እንታይ እያ ተልኩምኒ ከዓ ብማርኬት ካፕ ናታ ክገልፀልኩም ይኽእል እየ። ማርኬት ካፕ እንታይ ማለት እዩ? ኣውትስታንዲንግ ሼርስ ኢልና ነርና። ንኣብነት ሸሞንተ ነይርዋ ኢልና ነታ ፒሳ፣ ንሓንቲ ስላይስ ፒሳ ወይ ነታ ሓንቲ ምቃል ናይ ፒሳ ከዓ 5 ቅርሺ እንተኮይና ዝረብሖ 5 ዋጋኣ ማለት እዩ። ነዚኣ ክብራ ናይቲያ ፒሳ ክንደይ ኮይና ኣላ? 40። ስለዚ ዋጋ ናይ ሓንቲ ክብሪ ማርኬት ካፕ ወይ ዕብየት ናይ ሓንቲ ካምፓኒ ክትፈልጥ ከዓ ብከምዚ ክትፈልዮ ትኽእል ኢኻ። ንኣብነት ኣፕል እንተመፂና ብማርኬት ካፕ እታ ዝዓበየት ካምፓኒ ኣብ ዓለም እያ ኣፕል። እዚኦም ኣይፎን ወይ ታብሌት፣ እዚ ኣይፓድ ወይ ማክቡክ ንጥቀመሉ ማለት እዩ። እዛ ከባቢ 2 ትሪልዮን ዝኸውን ማርኬት ካፕ ኣለዋ። ዝዓበየት ካምፓኒ ተባሂላ ከዓ ትፅዋዕ። በዓል ተስላ ኸ ዳርጋ ሓደ ርብዒ ናታ ክኾን ኣለዋ ማለት እዩ። ስለዚ ዕብየት ናይ ተስላ ሓደ ርብዒ ናይ ክንደይ ማለት እዩ? ከባቢ እየ ዝብል ዘለኹ፣ ከባቢ 500,000 ሚልዮን ክኸውን ይኽእል፣ ከባቢ ፍርቂ ትሪልዮን ክኸውን እዩ ማለት እዩ። ስለዚ ማርኬት ካፕ ኢልና ንጥቀመሉ ዕብየት ናይ ካምፓኒ ንክትፈልጥ ኢና። ኦፍኮርስ ኣዝዩ ኣገዳሲ ተርሚኖሎጂ እዩ። ስለዚ እዚ ንምፍላጥ እንታይ ንገብር? ማርኬት ካፕ ንምፍላጥ ንሓንቲ ፕራይስ ናይ ሓንቲ ስቶክ ክንደይ ትሽየጥ ኣላ፣ እሱ ከዓ በቲ ኣውትስታንዲንግ ሼርስ ምስ ኣርባሕናዮ ክመፃልና እዩ ማለት እዩ። ስለዚ ከም ዝበልኩኹም ስቶክ ንሓንቲ ሼር ክንደይ ነይርዋ ኢልና ነታ ፒሳ? ሸሞንተ ሼርስ ነይርዋ፣ ሶሪ፣ ሓሙሽተ ሼርስ ነይርዋ። ስቶክ ፕራይስ ንሓንቲ ሼር ሓሙሽተ፣ ንሓንቲ ስላይስ ወይ ንሓንቲ ክፋል ነታ ፒሳ ሓሙሽተ ዝሸጥ ነይርወላ። ንሳ ከዓ ሸሞንተ ክፋላት ነይረና። ስለዚ ነታ ፒሳ ክንደይ ኮይና ኣላ? 40 ኮይና ኣላ። ነታ ካብ ካምፓኒ ከዓ ልክዕ ከምኡ ዓይነት ክኸውን ማለት። ስለዚ ናይ ኣፕል ንኣብነት እንተሪእና ወይ ናይ ተስላ እንተሪእና፣ ተስላ ከባቢ 200 እያ ትሽየጥ ዘላ ንሓንቲ ሼር። ንሓንቲ ሼርስ 200 ዶላር፣ 207 እያ፣ 208 ኣላ ኣብዚ ግዜ እዚ፣ ብዘየገድስ ክቀያየር ይኽእል እዩ። 200 ብ310 ሽሕ፣ 3100 ገለ ቁፅርታት ኣለዎ። ሕጂ ንሱ ምስ ኣርባሕናዮ እቲ ፍርቂ ትሪልዮን ንረኽቦ ዘለና ቁፅሪ ማርኬት ካፕ ናታ ንምፍላጥ ማለት እዩ። ስለዚ ኣብ ስቶክ ዳይቨርሲፋይ ክትገብር ከለኻ ወይ ከተዛንቕ ከለኻ ብሰለስተ ነገራት ኢኻ ትሪኦ። ሓደ ሳይዝ፣ ከም ዝበልኩም ዓቐን ናታ ማርኬት ካፕ ማለት እዩ። ኣብ ሰለስተ ክንምቀሉ እዮም። ኦፍኮርስ ኣርባዕተ፣ ሓሙሽተ፣ ሽዱሽተ ክህልዉ ይኽእሉ እዮም። ኣብ ንኣሽቱ ኣርባዕተ፣ እቶም ኣዝዮም ኣገደስቲ ወይ ከዓ ጀነራል ክንሪኦ ከለና ግን ስሞል ካፕ፣ ሚድ ካፕ ወይ ከዓ ላርጅ ካፕ ኢልና ንፅውዕ። ኦኬ፣ ስሞል ካፕ በብሓደ ክንኣትዎ ኢና። ሚድ ካፕ ማእከላይ፣ እቲ ላርጅ ካፕ ከዓ ዝዓበየ ማለት እዩ፣ ዝዓበየት ካምፓኒ። ስለዚ ከም ዝበልኩኹም በዓል ኣፕል እንታይ እያ? ኦፍኮርስ ላርጅ ካፕ እያ ክትከውን ማለት እዩ። ካልእ ብስታይል ግሮውዝ ናታ ዕብየት፣ ኢንካም ዲቪደንድ ካምፓኒ ድያ ኣይኮነትን፣ ቫልዩ ብሕሱር ድያ ትሽየጥ ዘላ ኣይኮነትን ኢልና እንጥቀመሉ ሜላ ከዓ ስታይል። እዚ ከዓ ሞር ኣብ ጠባያት ዘተኮረ፣ ናታስ ከመይ እንታይ ዓይነት ጠባይ ዘለዋ፣ ዲቪደንድ ድያ ትኸፍል? ዲቪደንድ ርኢና ኢና ዝሓለፈ፣ ከምዚ ብፅሒት ወይ ምቅሊት ዝበልናዮ ማለት እዩ። ኢንካም ድያ ትኸፍል ወይስ ናይ ዕብየት ድያ? ከም በዓል ተስላ ግሮው ጥራይ ኣብ ዝመፅእ ኣግረሲቭ ኢንቨስት ዝገብሩ ማለት እዩ። ወይ ከዓ ቫልዩ እዮም፣ ዘይተፈለጠት ካምፓኒ ብሕሱር ትግዛእ ዘላ፣ ቀስ ኢልና ክንሪኦ ኢና በብሓደ። ኦፍኮርስ እቲ ዝዓበየ ከዓ 11 ዝተፈላለዩ ሴክተርስ ወይ ከዓ ክፍሊ ኢንዱስትሪ ከዓ ኣለውና ኣብዚ ዳይቨርሲፋይ ክንገብር ከለና ማለት እዩ። ኦኬ፣ ጀስት ቸኪንግ፣ ቸክ ክገብር ኢለ፣ ሜይቢ በይነይ ይዛረብ ከይህሉ። ኦኬ። ኦኬ፣ ስለዚ ብሰለስተ ወገናት ኢልና፣ ሳይዝ፣ ስታይል ወይ ከዓ ሴክተር ኢልና ብሰለስተ ነገራት ክንመቕሎ ንኽእል ኢና። ሳይዝ መጀመርያ ዕብየት ናይታ ካምፓኒ ክንደይ እዩ ኢልና፣ ንኣብነት ኣፕል ዝዓበየት ካምፓኒ ኣብ ዓለም ምዃና ብማርኬት ካፕ ርኢና ነርና ማለት እዩ። ኦኬ፣ ስለዚ ማርኬት ካፕ ክንብል ከለና እዚ ካፕ መቕድሒ ዘይኮነ፣ እንታይ ደኣ ዕብየት ናይታ ካምፓኒ ንምፍላጥ ንጥቀመሉ እዩ። ላርጅ ካፕ ኣለና፣ ከም በዓል ኣፕል፣ ተስላ ዝበልናያ። ሚድ ካፕ ኣለና፣ ብድሕሪኡ ከዓ ስሞል ካፕ፣ እተን ዝነኣሳ ካምፓኒታት ኣለና ማለት እዩ። እዚ ሕጂ ጀነራል ክንርኢ ከለና ከም ዝበልኩም ብዙሕ ክህሉ ይኽእል እዩ። ላርጅ ካፕ ክኸውን ከሎ ናይ ሓንቲ ሼር ስቶክ ምስ ረኣኻ ምስቲ ኣውትስታንዲንግ ሼርስ ምስ ተረብሐ እንታይ ትረክብ? ማርኬት ካፕ ትረክብ። ስለዚ እቲ ማርኬት ካፕ ናታ ልዕሊ 10 ቢልዮን ምስ ዝኸውን ሓንቲ ካብተን ዓበይቲ ካምፓኒታት እያ ክንብለና ማለት እዩ። ስለዚ ኩሉ ንጥቀመሉ በዓል ፌስቡክ፣ ጉግል፣ እዚ ኩሉ እንታይ እዩ? ልዕሊ 10 ቢልዮን ዝኸውን ማርኬት ካፕ ስለ ዘለዎ ምስ ላርጅ ካፕ ይድመራ። በዓል ኮካ ኮላ፣ ፔፕሲ፣ በዓል ኤክሶን ሞቢል፣ እዚ ናይ ዲዝል ገለ ፔትሮል ንጥቀመሉ ማለት እዩ። እዚ ኩለን ካምፓኒታት እንታይ ካብተን ዝዓብያ ካምፓኒታት ናይ ዓለምና እየን። ስለዚ ዳይቨርሲፋይ ክትገብር ከለካ ሓንቲ ካብ ዓባይ ተመሪፅካ፣ ኦፍኮርስ ነዊሕ ዓመታት ዝፀንሐት እያ፣ ንዓዊት ዓመታት ከዓ ክትፀንሕ ትፅቢት ዝግበረላ ካምፓኒ ኢልካ ኢንቨስት ትገብር ኣለካ ማለት እዩ። ኦኬ፣ ንሳ ምስ መን ትሓውሳ? ሓደ ካብ 2 ክሳብ 4 ክሳብ 10 ቢልዮን ማርኬት ካፕ ዘለዋ ካምፓኒ ሚድ ካፕ ኢልና ንፅውዓ እያ። ማእከለይቲ ወይ ከዓ ሳይዝ ናታ ዓቐን ናታስ ማእከላይ ኢልና ዝኣመናላ ካምፓኒ ካብ 2 ክሳብ 10 ቢልዮን ማርኬት ካፕ ዘለዋ። እቲ ሳልሳይ ከዓ ኦፍኮርስ ትሕቲ 2 ቢልዮን ማርኬት ካፕ ዘለዋ ከም ንሪኦ ዘለና ከዓ ስሞል ካፒታላይዜሽን ኢልና ክንፅውዓ ንኽእል ኢና። ስለዚ እዚ ሓፈሻዊ ፍልጠት ኢና ንወስዶ ዘለና ኣብዚ ማለት እዩ። እቲ ካልኣይ ክቢ እንታይ ኢልና? ብስታይል። ስታይል ክብል ከለኹ ጠባያት ናይታ ካምፓኒ እንታይ እያ? ኣብ ዕብየት ጥራይ ድዮም ኢንቨስት ዝገብሩ? ማለት ሓድሽ ነገር መፀ ኢሎም፣ ክሪፕቶ ካረንሲ መፀ ኢሎም እዮም ኣብ ክሪፕቶ ካረንሲ ዘዋፍሩ? ወይስ ገዛ ይኣኽለኒ፣ ገዛ ክራይ ይኣኽለኒ ኢሎም ኣብቲ ኢንካም ዝመፅእ ዘሎ ወይ ኣብቲ ዲቪደንድ እዮም ኣተኪሮም ዝጥቀሙ ኢልና ንዛረበሉ እዩ ማለት። ስለዚ ግሮዝ ስቶክስ ዝበሃል ኣለዋ፣ ናይ ዕብየት ካምፓኒታት። ብፍላይ ንኣሽቱ ተኾንካ ሕጂ ኣብ ግሮዝ ስቶክስ ኢንቨስት ተገበርካ እንታይ እዩ ናትካ ትፅቢት? ኣብ ፅቡቅ ቁጠባ ፅቡቅ ውፅኢት ክመፃለን ወይ ኣብ ኤክስፓንሽን ኢልና ንፅውዖ ማለት እዩ። ንድሕሪት ክምለእ ከሎ ወይ ከዓ ኣብ ከባቢ ሪሰሽን ክኸውን ከሎ ግን ሕማቅ ውፅኢት ዘለዎም ክኾና ክእላ እየን። ኢንካም ከ በዓል ዲቪደንድ፣ ኣብዚ በዓል ኮካ ኮላ፣ በዓል ፔፕሲ እየ ዝዛረብ ዘለኹ። ኣብዚ እተን ዓበይቲ ካምፓኒታት በዓል ማክዶናልድ እየ ዝዛረብ ዘለኹ። ስለዚ እዚን ካምፓኒታት እዚአን እንታይ እዩ፣ ማርኬት ወላ ይዕበ ይንኣስ ኩሉ ግዜ ምግቢ የገድሰኒ ስለ ዝኾነ ክበልዕ። ስለዚ ኣብ ዕብየት ዘይኮና ተኪረን እዚአን እንታይ ደኣ ኣብ ስቴብል ዝኾነ ወይ ከዓ ማእከላይ ዝኾነ ዕብየት ማለት እዩ። ስለዚ ኣብ ኤክስፓንሽን ኣብ ፅቡቅ ግዜ ዘለዎ ደሓን ዝኾነ ውፅኢት፣ ኣብ ሕማቅ ቁጠባ ደሓን ዝኾነ ውፅኢት ይክህልዎን። ስለዚ ፅቡቅ ውፅኢት ኣይኮንኩን ክፅበየለን፣ ሕማቅ ውፅኢት ከዓ ክፅበየለን ኣይክእልን እየ ማለት እዩ። ኣብኡ ዝፅበየለ ኣብ ምንታይ ዝኾነ ኣብዚ። ስለዚ ካብዚ ክጎድለካ ስለ ዘይትደሊ ሓንቲ ካብዚ ሓንቲ ካብዚ ተመሪፅካ ቁሩብ ብኡ መጠን ማለት እዩ። ኦፍኮርስ ከባቢ 20 30 ዳይቨርሲፋይ ክትገብር እቲ ከም ኤክስፐርትስ ዝዛረቡ ወይ እቶም ክኢላታት ማለት እዩ እቲ ኣድቫይስ ዝህቡ። እንተኾነ ግን ሓንቲ ካብዚ ሓንቲ ካብዚኣ ተጌርካ ኣትሊስት ክልተ ኣዛኒካ ኣለካ። ሓንቲ ካብ ኢንካም፣ ሓንቲ ከዓ ካብ ግሮዝ ኢንቨስት፣ ሓንቲ ካብ ዲቪደንድ ወይ ከዓ ሓንቲ ኣብ ዕብየት ዘተኮረት ኢንቨስት ጌርካ ኣለካ። እዚ ከዓ ቫልዩ፣ ኦፍኮርስ ቫልዩ ስቶክ ንምፍላጥ ብዙሕ ነገራት ሬሽዮስ ክንፈልጦ ክእል ኣለና። ፕራይስ ቱ ቡክ ኣሎ፣ ፕራይስ ቱ ኤርኒንግ ዝበሃል ኣሎ፣ ኤርኒንግ ፐር ሼር ዝበሃል ኣሎ፣ ናታ ኢንካም ስቴትመንትስ ወይ ከዓ ፋይናንሻል ስቴትመንትስ ዝበሃል ኣሎ። ክንደይ ኣሰት ኣለዋ፣ ክንደይ ላያቢሊቲ ኣለዋ፣ ኩሉ ኩሉ ኣብ ምፅናዕቲ እቲኻ ክምረፅ ዝግብኦ ቫልዩ ስቶክስ ኢልና ንፅውዕ ማለት እዩ። ራይት፣ ግሮዝ ስቶክስ ከ ኣብዚ ከም ዝበልኩም ናይ ዕብየት ጥራሕ ኢና ተኪረ። ኣግረሲቭ፣ ሓድሽ ቴክኖሎጂ መፅአን ኢለ እንታይ ገብራ ብዘየገድስ ኣብኡ ጥራይ ኢንቨስት ገብራ ማለት እዩ። ሓድሽ ቴክኖሎጂ መፅኡ 5,000 ኢንቨስት ክገብር እየ። ስለዚ ከም ዝረኣናዮ በዓል ፌስቡክ ኣብ ዝሓለፈ ናይ ሜታቨርስ ዶ ከምዚ ናይ ገዛውቲ መፅእ ዶ ገለ ተባሂሉ እንታይ ገይራ ዝበዝሐ ገንዘብ ኣብኡ ኢንቨስት ገይሮም ገንዘብ ሉዝ ገይሮም ማለት እዩ። ኣብ ዝሓለፈ ኣዋርሒ እንተሪእናዮ በዓል ጉግል ኣብ ምንታይ ገይረን ኢንቨስት? ኣብ ናይ ኣርቲፊሻል ኢንተሊጀንስ ሓድስ መፀ ኢሎም ኣብኡ ኢንቨስት ምግባር ኦፍኮርስ ሕማቅ ኣይኮነ፣ ፅቡቅ ነገራት ክህልዎ ክእል እዩ፣ ግን እሱ ኣግረሲቭ ኢንቨስት እየን ዝገብራ ማለት። ስለዚ ናተን ዋጋ ከዓ ኦፍኮርስ ላዕልን ታሕትን ክኸይድ ይኽእል እዩ። ፅቡቅ እንተረኪቦም እቲ ምዕባለ እቲ ለውጢ ፅቡቅ ውፅኢት ክመፀን ይኽእል እዩ። እዚአን ዲቪደንድ ዝበሃል ኣይከፍላን እየን፣ ብፅሒት ኣይከፍላን እየን። በዓል ተስላ፣ በዓል ጉግል፣ በዓል ፌስቡክ እንተኸይድኩሞ ዲቪደንድ ወይ ብፅሒት ኣይከፍላን። እንታይ ዳ እቲ ገንዘብ ዘዘምፅኦ ኢንቨስት እየን ዝገብርኦ ማለት እዩ። ኦኬ፣ እዚ ኦፍኮርስ እቲ ናተን ሪስክ ከዓ ልዕል ዝበለ ክኸውን እዩ። ምክንያቱ ኩሉ ግዜ ኣብ ዕብየት ጥራይ ኣተኪረን እየን ዝኸዳ ዘለዋ። ኩሉ ግዜ ኣብ ዕብየት ጥራይ ስለ ዘተኮርካ ፅቡቅ ውፅኢት ይርከቦ ማለት ከም ዘይኮነ ክሕብረኩም እደሊ። እዚአን እንታይ ከም በዓል ኔትፍሊክስ ኣለና ኣብዚ፣ ጉግል፣ ኣማዞን፣ ተስላ፣ ኣፕል፣ እዚአን ኩለን ናይ ግሮዝ ስቶክስ ተባሂለን ዝፅዋዓ ካምፓኒታት እየን። ብዘይገድስ ትዕበት ንኣስተ ካምፓኒ ግሮው ንክገብሩ ጥራይ ኣግረሲቭ ኢንቨስትመንት ዓይነት ስታይል ይጥቀሙ። ኢንካም ከ ዝሓለፈ ርኢና ነርና። ሓንቲ ካምፓኒ ወይ ንስኻ ከም ኢንቨስተር ከም ኣዋፋሪ ብክልተ ወገናት መክሰብ ክትረክብ ከም ትኽእል። ሓደ ኣፕሪሺዬሽን ኢልናዮ፣ ማለት ብሕሱር ገዚኤ ብክቡር ይሸጦ። እቲ ካልኣይ ከዓ ዲቪደንድ ኢንካም ማለት እዩ። ሶ ብተዘዋዋሪ ገዛ እንተገዚእካ ብምንታይ ኢኻ ክትከስብ ደሊኻ? ሓደ ገዛ ክራይ ከካርዮ እሞ ክራይ ወርሓዊ ክመፃኒ ትብላ ኣለኻ ማለት እዩ፣ ዲቪደንድ። ወይ ከዓ ዋጋ ናይታ ገዛ ምስ ከበረት ክሸጣ እየ እንተኢልካ ከዓ ኦፍኮርስ ኣብቲ ግሮዝ ዕብየት ኣተኪርካ ኣለኻ ንምባል እዮም ማለት እዩ። ብሕፅር ዝበለ ናቱ ሲሚላር ተመሳሳሊ ንኸውን። ስለዚ እዚአን ወርሓዊ ወይ ዓመታዊ ምቅሪት ወይ ብፅሒት ዝኸፍላ ዲቪደንድ ወይ ከዓ ኢንካም ስቶክስ ኢልና ንፅውዐን ብዙሓት ኣለዋ። እዚ ልክዕ እቲ ፓሲቭ ኢንካም ኢሉ ዝበዝሐ ሰብ ኣድቨርታይዝ ዝገብሮ ፌስቡክ ኣብ ካልእ ካልእ ክትሪኡ ከለኹም እንታይ እዩ? ንስኻ ከይፀዓርካሉ፣ ንስኻ ብዙሕ ግዜ ከየጥፋእካ ገንዘብ ናብ ጅባኻ ዝመፀካ ተኮይኑ ስቲል እንታይ ኢልና ንፅውዖ? ፓሲቭ ኢንካም ማለት። ስለዚ ኣብ በዓል ኮካ ኮላ ወይ ፔፕሲ ኢንቨስት ምግባር 2% ንዓመት እቲ ኣዋፊርካ ዘለኻ ወላ ሓንቲ ከይገበርካ ከለካ 2% ክሳብ 5% ኢንካም ዝህባኻ እንተኮይነን ፓሲቭ ኢንካም ንብሎ። ከይፀዓርና ገንዘብ የምፃእ፣ እቲ ገንዘብና ገንዘብ የምፃልና ኣሎ ማለት እዩ። ናይዚአን ኦፍኮርስ ሎው PE ሬሾ ክንሪኦ ኢና። ናታ ክብሪ ፕራይስ ቱ ኤርኒንግ ሬሾ ዝበሃል ኣሎ። ፋይናንሻል ስቴትመንትስ ምስ በፃሕና ኣብ ቀፃሊ ክንሪኦ ኢና። እዚአን ከዓ ኦፍኮርስ ትሑት ሪስክ ዘለዎን እየን። ዝበዝሐ ግዜ ኢንካም ትኸፍል ተኮይና፣ ዲቪደንድ ትኸፍል ተኮይና ካምፓኒ፣ ኤኒወይ ናይ ዲቪደንድ ሓደ ሰዓት ዝወስድ ክላስ ናይ በይኑ ክህልወና እዩ። እንታይ እያ? ኦፍኮርስ ስቴብል እያ ወይ ከዓ ኣብ ማእከላይ ደረጃ ስለ ዘላ ብዙሕ ሪስክ ከም ዘይብላ ንወስድ ኢና። ብፍላይ ምስ ግሮዝ ከነወዳድራ ከለና ማለት እዩ። ብኡ መጠን ከዓ ብዙሕ ዕብየት ክትመፅእ ከዓ ኣይትፅበያን ኢኻ። ንኣብነት ኮካ ኮላ ካብ ዝበሃል ክንደይ ዓመታት ገይሩ ኣሎ? ፅቡቅ ግዜ እንታይ ናቶም መክሰብ 5%፣ 10% ይኸውን። ዋላ ቁጠባ ይፀብቕ ይሕመቕ ማለት እዩ። ኦኬ፣ ኦፍኮርስ AT&T እቶም USA ንጥቀም ወይ ካናዳ ከባቢ ንፈልጦ ንኾይና ፅቡቅ ጌርና። ስለዚ እዚአን ካምፓኒታት እዚአን እንታይ እየን? ትሑት ዝኾነ ሪስክ ክህልወን ተኽእሎ ኣለዎ። ቫልዩ ስቶክስ ከ እዚ ከዓ ትሕቲ ዝግብኦ ዋጋ ዝሽየጥ ካምፓኒ ማለት እዩ። እንታይ ንምባል እየ? ናይክ ጫማ ክገዝእ እንተኸይደ ናብ ድኳን ኣነ 100 ቅርሺ ሒዘ እንተኸይደ ናይ 100 ጫማ ክገዝእ ኢለ፣ እታ ጫማ ግን 50 ትሽየጥ እንተፀኒሓትኒ እንተኮይና ኣላ ዲስካውንት ፀኒሕኒ ኣሎ፣ it's for sale፣ ዋጋ ቀኒስለይ። ስለዚ ኣብ ስቶክስ ንዕኡ ንመገምገሚ ክንጥቀመሉ ዝግባኣና of course financial ratios፣ ልክዕ ከምቲ P ratio ዝበልክዎ ቀዲመ፣ ኣብኡታት ብዙሕ ትምህርቲ ከልዮ እዩ። ብሕፅር ዝበለ ግን እዚአን ትሕቲ ዋጋ ዝሽየጣ ዘለዋ ካምፓኒታት ንምፍላጥ ንጥቀመሉ ሜላታት ክንርኢ ኢና። እዚአን ከዓ ቫልዩ ስቶክስ ኢልና ክንፅውዕ ኢና። በዓል ዋረን ባፈት ኣብዚ ሞር ኣተኪሮም እዮም ኢንቨስት ዝገብሩ። ከም ናይ ዋረን ባፈት ክንክተል ማለት ኣይኮነን ኩሉና፣ ግን እቲ ዝጥቀመሉ ሜላ ማለት እዩ። እዚ ኣንደርቫልዩድ ዝኾና ከም ዝበልኩኹም እዚአን ሃይ ሪስክ ክኾና ክእል እየን። ኦኬ፣ ልክዕ ከምቲ ግሮዝ ዝበልናዮ ኣብዚ ከዓ ሪስክ ክኾን ይኽእል እዩ። ምክንያቱ ሓንቲ ስቶክ ሕሱር ስለ ዝሽየጥ ዘላ፣ ስለምንታይ ሕሱር ትሽየጥ ዘላ? ኦፍ ኮርስ መፅናዕትታት ዘድልዩ፣ እቲ ናታ ፋይናንሻል ሪሶርስ ከም ዝበልኩኹም ፋይናንሻል ስቴትመንትስ፣ ክንደይ ኣታዊ ዘለዎም፣ ክንደይ ዕዳ ኣለዎም፣ ኩሉ ኩሉ ክንርኢ ኣለና ማለት እዩ። ከም ዝበልኩኹም ሳይሞን ሬድ ሲ ይውንን እዩ። ሬድ ሲ ስለ ዝወነነ ከምዚ ገንዘብ የእቱ ኣሎ ኢልና በቲ ገንዘብ ጥራይ ክኮነ ንኽእል ኢና። ኦፍ ኮርስ ብካልእ ካልእ ዕዳ ክህልዎ ይኽእል እዩ፣ ቢዝነስ ከምኡ ስለ ዝኾነ ማለት እዩ። ኦኬ፣ ስለዚ እዚአን ሃይ ዲቪደንድ ይልድ ክኸፍላ ተኽእሎ ኣሎ። ንኣብነት ሓንቲ ዲቪደንድ ይልድ ክብል ከለኹ 10 ሚእታዊት ንኣብነት ትኸፍል እንተኮይና ሓንቲ ካምፓኒ፣ እቲ ዲቪደንድ ይልድ ንብሎ ማለት እዩ፣ እቲ ሪተርን። ስለዚ እዚኣ እንታይ ኮይና 10 ሚእታዊት ትኸፍል ዘላ? ኩሉ ሰብ ኣብዚ የቐምጦ ገንዘቡ ደኣ ባንክ 0.1 እንዳሃቡኒ፣ እሳ ግን ዲቪደንድ 10 ፐርሰንት እናሃበት ስለምንታይ ማዕረ ከምኡ፣ እንታይ ዓይነት ሪስክ ስለ ዘለዋ ኢልካ ክትሓስብ፣ መፅናዕታት ክትወስድ ዘገድስ እዩ። ምክንያቱ ሓንቲ ግዜ ምስ ወረደት ዘይክትምለስ ተኽእሎ ኣሎ። ኦፍ ኮርስ እዚ ግን ንጥቀመሉ ሜላታት ምርዳእ ስለ ዘድልዮ እየ እምበር ብዙሕ ሪስክ ኣለዎ ንምባል ኣይኮንኩን እዚ ምፅኦ ዘለኹ ማለት እዩ። ስለዚ እንታይ ኢለኩም? ብሳይዝ ስሞል ካፕ፣ ሚድ ካፕ፣ ላርጅ ካፕ ኢልና ንእሽተይ፣ ዓባይ፣ ማእከለይቲ፣ ንእሽተይ፣ ማእከለይቲ፣ ዓባይ ንምባል እየ። ወይ ከዓ ስታይል ዲቪደንድ ትኸፍል ድያ፣ ናይ ግሮዝ ናይ ዕብየት ድያ፣ ወላስ ናይ ቫልዩ ስቶክ ኢልና ኣብ ሰለስተ መቒልና። ናይ መወዳእታ ከዓ ብሴክተርስ ክንመዋቕል ኢና። ብክፍሊ ኢንዱስትሪ፣ ኣበየናይ ዓይነት ኢንዱስትሪ እያ ኣዋፊራ ዘላ? ከምዚ ዝበልናዮም ኣብ ባርቤሪ ዲኻ ኢንቨስት ክትገብር ደልያ፣ ኣብ ቤት ምግቢ ዲኻ ኢንቨስት ክትገብር ደልያ፣ ወላስ እንዳ ሻሂ ኢኻ ኢንቨስት ክትገብር ደልያ? እዚ ኩሉ እንጥቀመሉ እንታይ እዩ? ሴክተርስ ክህልወና እዩ ማለት እዩ። ምክንያቱ ተስላ ትገብሮን ኣፕል ትገብሮን በበይኑ እዩ። ከም ዝበልና ኤክሰን ሞቢል ትገብሮን ማክዶናልድ ዝገብሮን በበይኑ እዩ። እቲኦም ናይ ነዳዲ እዮም ዝገብሩ፣ እቲኦም ከዓ ምግቢ እዮም ዝህቡ ዘለዉ። ስለዚ ኣብ ዝተፈላለየ ዓይነት ኢንዱስትሪ እንታይ ገብሩ ኣለዉ? ይነጥፉ ኣለዉ ወይ ከዓ ኣብኦም ኢንቨስት ዝገብሩ ዘለዉ ማለት እዩ። ኦኬ፣ ሶ ኣብ ስቶክ ማርኬት ስቶክስ ክንርኢ ከለና 11 ዝተፈላለዩ ኣዝዮም ኣገደስቲ ሴክተርስ ኣለውና። ሓደ ኤነርጂ ሴክተር ክንርኢ ኢና። ካልኣይ እዚ ማተርያል ኢልና ንፅውዕ ኣለና። እዚ ኢንዱስትሪ ኣለና። ዩቲሊቲ እዚ ኩሉ ግዜ ንጥቀመሉ ኤሌክትሪክ ገለ ንምባል እዩ። ሄልዝ ኬር ክፍለ ጥዕና ኣለና፣ ንፈልጦ ኢና። ናይ ፋይናንስ እዚ ባንክታት ንጥቀመሉ ድዩ፣ ቪዛ ገለ ንጥቀመሉ ኣለና። ኮንሱመር እዚ ዲስክሪሽነሪ ወይ ከዓ ሲክሊካል ዝበሃል፣ እዚ ከዓ ክንሪኦ ኢና። ከምዚ በዓል ተስላ፣ በዓል ኣማዞን ኦርደር ክንገብር ከለና ማለት እዩ። ስቴፕልስ ከም በዓል ኮካኮላ፣ ሴንሲበሪ ገለ ኣብ ዝተፈላለየ ቦታት ክህሉ ይኽእል እዩ። ምግቢ ንምግዛእ ንጥቀመሉ መዓልታዊ ማለት እዩ። ናይ ኢንፎርሜሽን ቴክኖሎጂ ኣለና። እንታይ ዓይነት ቴሌፎናት ኢና ንጥቀም ዘለና ጥራይ ዘይኮነ፣ በዓል ኣፕል ዲኻ ትጥቀም ዘለና፣ እንታይ ዓይነት ላፕቶባት ትጥቀም ኣለኻ ማለት እዩ። እንታይ ዓይነት ቴሌፎናት ትጥቀም ከም ዘለኻ፣ ናይ ኮሚኒኬሽን ሰርቪስ ኣለና ኣብዚ። ኣብዚ ከዓ ናይ ሪል ስቴት፣ ናይ ገዛ፣ ናይ ህንፃታት ኢንቨስት ዝገብራ፣ ምስአን ከዓ ብርኪ ክንኣቱ ንኽእል ማለት እዩ። ሕጂ ዳይቨርሲፊኬሽን ኢና ንመሃር ዘለና። ዳይቨርሲፋይ ክትገብር ከለካ ወይ ከተዛንቆ ከለካ ከዓ በዚ መጠናት ብምርኣይ ሓንቲ ካብቲኣ፣ ሓንቲ ካብቲኣ፣ ክልተ ካብቲኣ፣ ሰለስተ ካብቲኣ እናበልካ ክትመርፅ ከለካ ዳይቨርሲፋይ ክኾነልካ ይኽእል እዩ። ኦፍ ኮርስ ባዕሉ ዝተዛነቐ ክንመርፅ ንኽእል ኢና። እሱ ናይ ኔክስት ዊክ ወይ ከዓ ዝመፅእ ዘሎ ክላስና ክኸውን ድዩ፣ እንታይ ዓይነት ወፍርታት ክንገብር ከም ንኽእል። ሓደ ካብኡ ግን S&P 500 ዝበሃል ሰሚዕኩም ትኾኑ ኢኹም ቅድሚ ሕጂ ዝነበርኩም። S&P 500 ዝበሃል ኢንደክስ ኣሎ። እዚ ኢንደክስ እዚ 500 ዓበይቲ ካምፓኒታት ናይ ኣሜሪካ ከም ሓንቲ ጌርካ፣ ከም ሓንቲ ስቶክ ጌርካ ትገዝኦም ክትሸጦን ትኽእል ማለት። ከምቲ ልክዕ ተስላ ሼር ዝገበርናዮ ነቲ ኢንደክስ ከዓ ከምኡ ጌርካ ገዚእካ ክትሸጦን ክትገዝኦን ትኽእል ኢኻ። ነዚ ሕጂ ብ500 ካምፓኒታት ዝተዛነቐ እዩ። ካብ ላርጅ ካፕ ኣለና፣ ካብ ሚድ ካፕ ኣለና እንዳበላ ማለት እዩ። ካብ ፋይናንሻል ኣለና፣ ካብ ዩቲሊቲ ኣለና፣ ካብ ሪል ስቴት ኣለና፣ ካብ ክፍሊ ጥዕና ኣለና፣ ካብ ኢንዱስትሪ ኣለና፣ ካብ ቴክኖሎጂ ኣለና። ቴክኖሎጂ ክንብል ከለና ኣብዚ ሕጂ በዓል ኣፕል ኣለና፣ ከባቢ 23 ሚእታዊት ካብኣ ዝሕዝ ማለት እዩ። ዩቲሊቲ ኣብዚ ኣለና፣ ከባቢ 2.5 ዝወስድ። ሪል ስቴት ናይ ገዛ 3 ሚእታዊት ኣለና። ስለዚ ኣብዚ ኢንቨስት ብምግባር ዋላ እተን ኩለን ቴክኖሎጂ ዋላ ተዝጠፍኣ ነይረን እስቲ 23 ሚእታዊ ጥራይ ክኸስር፣ ኩለን ኣብዚ ዘለዋ ተዝጠፍኣ ነይረን 8 ሚእታዊ ጥራይ ክኸስር ማለት እዩ። እንታይ ንምባል እየ? ሓንቲ ተጠፍእ ነይራ እሞ ዳርጋ 0.1 ፐርሰንት ክኸውን እዩ። ምክንያቱ 500 ካምፓኒታት ባዕለን ተዛኒቐን ይመፃና ኣለዋ። ኣብዚ ኢንቨስት ብምግባር ብኣቨሬጅ ኣብ ዝሓለፈ ዓመታት 10 20 ዓመታት እንተሪእናዮ ከባቢ 12 ሚእታዊት፣ 12 ሚእታዊት ሪተርን ኦን ኢንቨስትመንት፣ ይርከብ ዓመታዊ ማለት እዩ። 1000 ዘዋፍርካያስ 1120 ኮይኑ ይመፃልካ ኣብ ዓመት፣ 120 ብፍሪ፣ ፍሪ ማኒ ማለት እዩ። ኦፍኮርስ ፍሪ ክንብል ከለኹ እቲ ሪስክ መጀመርያ ዝወሰድካዮ ምስኡ ዝተሓሓዘ። ኦኬ፣ ቀዳማይ በብሓደ ክንሪኦ ኢና ንኩለን ን11 ሴክተርስ። ቀዳማይ ኤነርጂ ኢልናዮ። ኤነርጂ ክብል ከለኹ ክፍሊ ፀዓት ማለት እዩ። እዚ ኣገዳሲ እዩ። ንምንታይ? ኣብ ግዜ ሃይ ኢንፍሌሽን ሓደ ካብቲ ዝበለፀ ውፅኢት ዝርከቦ ከባቢ 5 ፐርሰንት ክሳብ 10 ፐርሰንት ኢንፍሌሽን ከሎ ክንሪኣ ኢና ፀኒሕና። ኣብነት እዚ ናይ ኤነርጂ ሴክተርስ ሓደ ካብቲ ዝበለፀ ውፅኢት ዝረኣዮ እዩ፣ ካብቲ ዝበለፀ ማለት እዩ ኣብ ሃይ ኢንፍሌሽን። ወይ ኤኩቲ ሪት ዝበሃል ኣሎ፣ ናይ ገዛ ዝገዛእካዮ፣ ወይ ከዓ እዚ ኤነርጂ ሴክተርስ ካብቲ ዝበለፀ እዩ። እዚ እንታይ እዩ? ከም በዓል ኦይል፣ ከም በዓል ጋዝ እንጥቀመሎም ኮሞዲቲስ እዮም ማለት እዩ። ኣብዚ ሸቭሮን ኣለና፣ ንፈልጦ ኢና፣ ከም ፔትሮል፣ ጋዝ ገለ ንመልእ ማለት እዩ። ኤክሶን ሞቢል ኣለና፣ ሸል፣ USA፣ ኣሜሪካ፣ ኢንግላንድ ማለት እዩ። እዚአን ካምፓኒታት ሕጂ ዝበለፀ ውፅኢት እዩ ዝርከበን ኣብ ግዜ ሃይ ኢንፍሌሽን ከም ዝበልኩ። ኩሉ ግዜ ኣይኮነን ዝበለፀ ውፅኢት፣ ዝበለፀ ውፅኢት ኣብ ግዜ ቁጠባ ኣለዎን ሕማቕ ዝመፃሉ ግዜ ኣለዎን። ብኸምኡ ኢኻ ከዓ ኣብቲ ፅቡቕ ዝመፃለን ግዜ መሪፅካ ፀኒሕካ ምስ ካልእ እንዳሓወስካ ዳይቨርሲፋይ ትገብሮ ዘለካ። ኦኬ፣ ኣብዚ ክፍሊ ንዋት ኣለና። እዚ ማቴሪያልስ ኢንዱስትሪ ወይ ከዓ ማቴሪያልስ ሴክተር ኢልና ንፅውዖ። ዊዝን ዘ ሴክተር፣ ኣብ ውሽጢ እቲ ሴክተር ከዓ እንታይ ኣለና? ዝተፈላለየ ዓይነት ኢንዱስትሪስ ከዓ ክህልወና ይኽእል፣ ነንባዕሉ ዝተመቐለ ማለት እዩ። ንኣብነት ኣብዚ ናይ ሜታል ዘተኮራን ኣብ ማይኒንግ፣ ኣብዚ ምኩዓት ሓፃውንትን ምኩዓትን ዘተኮራ ወይ ከዓ ኣብዚ ናይ ገዛውቲ ክንሰርሕ ከለና ኮንስትራክሽን ንጥቀመሉ ክኸውን ይኽእል እዩ ማለት እዩ። ኣብዚ ኣብነታት ኣለና፣ ኢግልስ ማቴሪያልስ ኣለና፣ ኣብዚ ማርቲን ከዓ ኣለና ወይ ከዓ ጎልድ ፊልድስ ዝበሃል ኣለና ማለት እዩ። ኦፍኮርስ ብዙሕ እዩ ዘሎ፣ ተዛኒቑ ከም ዝመፀና ንምፍላጥ፣ እዚ ኩሉ ካምፓኒታት ክንፈልጦ ዘይኮነ፣ እንታይ ደኣ ምዝናቕ ኣዝዩ ኣገዳስነት ከም ዘለዎ ንምፍላጥ እዩ። እዚ ንባዕሉ ኣብ ግዜ ፅቡቅ ቁጠባ ፅቡቅ ዝሰርሕ ይኽእል፣ ኣብ ግዜ ሃይ ኢንፍሌሽን ብፍላይ ማለት እዩ። ኦኬ፣ ኢንዱስትሪ ኸ? ኣብዚ ናይ ትራንስፖርቴሽን፣ ናይ ኣፅዋር ዝሰርሕሉ መንግስትታት ድዩ፣ ናይ ኤሮስፔስ ወይ ከዓ ዲፈንስ፣ ናይ ኤርላይን፣ እዚ ናይ መጓዓዝያ ንጥቀመሉ ድዩ? እዚ ንባዕሉ ኣብ ዝሓለፈ ፅቡቅ ውፅኢት ዝተረኽበሉ ካምፓኒታት ክኸውን ይኽእል እዩ። ኣብነት ፌዴክስ ኣለና። ዝኾነ ካብ ኢትዮጵያ፣ ካብ ኤርትራ፣ ካብ ኬንያ ዝኾነ ኦርደር ክትገብር ከላ ፌዴክስ ጌርካ ተምፅኦ ወይ ኣማዞን ጌርካ ተምፅኦ ወይ ከዓ እዚ ኣብዚ ናይ US ኣለና ኣብዚ ማለት እዩ። ስለዚ እዚአን ካምፓኒታት እዚአን ከዓ እንታይ እየን? ኣብ ናይ ክፍሊ ኢንዱስትሪ ኢንቨስት ጌርካ ኣለካ ወይ ከዓ ዌስት ማኔጅመንት ናይ ዝኾነ ጓሓፋት ገለመለ ዝጥርንፉ ዝኾኑ ዘለዉ እዚኦም ከዓ ማለት እዩ። ራብዓይ ኮንሱመር ሲክሊካል ወይ ከዓ ዲስክሪሽነሪ ኢልና ንፅውዖ። እዚ ከዓ ኣብዚ ክፍሊ ኣገዳሲ ዘይኮነ ኣህለኽቲ ነገራት። ኦኬ፣ ኣገዳሲ ዘይኮነ፣ ኣዝዩ ኣገዳሲ ነጥቢ፣ ኣገዳሲ ዘይኮነ ክብል ከለኹ ከምዚ ምግቢ ተዘይበሊዐ ማይ ተዘይሰትየ ፀገም ክጋጥመኒ፣ እዚ ተስኢነ ግን ብዙሕ ፀገም ኣይኮነ ክጋጥመኒ ዝዓይነቱ ማለት እዩ። ኦኬ፣ ማኪስቶ ክነብር ኣይክእልኒ፣ ብዘይ ጫማ ሜይቢ ተኽእሎ ኣለዎ ወይ ከዓ ዝነበረኒ ዋላ ይእረ ክለብሶ እየ ማለት እዩ። ዝነበረኒ ምግቢ ግን ኦፍኮርስ ኣይነበረኒ፣ እንታይ ደኣ ኣብ ድኳን ከይደ ገዛእ ኣለዎ። ብኸምኡ ኢና እዚ ዲስክሪሽነሪ ወይ ከዓ ሲክሊካል ንፅውዖ። ንኣብነት ናይክ፣ ኣዲዳስ ክልተ ኮምፒቲሽን ኣለና ኣብዚ፣ ወይ ፑማ፣ እዚኦም ውድድር ዘለዎ ማለት እዩ። እዚኦም ኣገደስቲ ኣይኮኑን። ኦፍኮርስ ሎዊስ ዝበሃል ኣሎ ወይ ከዓ ሆም ዲፖት፣ እዚኦም ከዓ ንባዕሎም እንታይ እዮም? ኮምፒቲተርስ ወይ ከዓ ተወዳደርቲ እዮም። ሓደ ዓይነት ናይ ገዛ ኣቑሑት ገለ ዘምፅኡ ማለት እዩ። ኦፍኮርስ ተስላ ኣለና። ተስላ ሕጂ ካብተን ኦፍኮርስ ፅቡቅ ክኸውን ይኽእል እዩ። 30 40 ሺሕ ሂብካ ገዛ ኣብ ግዜ ሕማቅ ቁጠባ መኪና ማለት እዩ ኣይትገዝእን ኢኻ። ኣንለስ ኦፍኮርስ ታክሲ ንስራሕ ፅቡቅ ሪተርን ዝህልወካ እንተኮይኑ ካብቲ ወፃኢ ክኸውን ይኽእል እዩ። እንተዘይኮይኑ ግን ካብቲ ኣገዳሲ ንብሎ ነገራት ኣይኮነን። እቲ ኣገዳሲ ንብሎ ስቴፕልስ ወይ ከዓ እዚ ዲፈንሲቭ ኮንሱመር ኢልና ንፅውዖ ይኸውን ኣሎ ማለት እዩ። እዚ እንታይ እዩ? ቀንዲ ኣህለኽ ናይ ምግቢ ንጥቀመሉ። ኦኬ፣ ኮካ ኮላ ሓደ ካብኡ እዩ። ኦፍኮርስ ኮካ ኮላ ክብል ከለኩ እቲ ዝስተ ጥራይ ዘይኮነ ዋላ ማይ ካልእ ካልእ ክህልዎም ይኽእል እዩ። ዊዝን ኣብ ኮካ ኮላ ንባዕሎም ዓቢ ካምፓኒ ዝተፈላለዩ ዓይነት ዝብላዕን ካልእን ካልእን ክህልዎም እዩ ማለት እዩ። USA ዘለና ዋልማርት ንፈልጦ ኢና። ዋልማርት ሓደ ካብቲ ዝዓበየ ካምፓኒታት ኣብ ዓለም ስለ ዝኾነ ማለት እዩ። ኦኬ፣ ፕሮክተር ኤንድ ጋምብል እዚ ናይ መቑሑት መሕፀብታት ገለ ንጥቀመሉ ዘሎ ማለት እዩ። ኦፍኮርስ ፔፕሲ ኮምፒቲተር ይኸውን ኣሎ ናይዚ ኮካ ኮላ መወዳድርቲ። ኣብ ኢንግላንድ ተመፂና ከም በዓል ቴስኮ፣ ከም በዓል ሴንስበሪ፣ ሴንስበሪ እኮ ኣውት ኦፍ ፓብሊክ ኣይኮነ ዘሎ ኣብዚ ግዜ እዚ። ግን እዚ ኩለን ካምፓኒታት እንታይ እየን? ንምግቢ መዓልታዊ ንጥቀመሉ እየን። ኣብ ገዛውትኩም ዘሎ፣ ኣብ ኤርያኹም ናትኩም ዘሎ ናይ ግድን ክህልወኩም ካብቲ ዓበይቲ ካምፓኒታት ንስኹም ኢንቨስት ክትገብርሉ ትኽእሉ። ንኣብነት ዩኒሌቨር ኣለና ኣብ ደች ሆላንድ ተኸይና ወይ ኣብ ኢንግላንድ ንጥቀመሉ ንኽእል ማለት እዩ። ስለዚ እዚአን ካምፓኒታት ካብቲአን ስቴፕልስ ወይ ከዓ ዲፈንሲቭ ኢና ንፅውዐን። ቁጠባ ይደይብ ይወርድ ብዙሕ ዘይንቀሳቀሳ ማለት እዩ። ምክንያቱ እስኻ ኩሉ ግዜ ጥመ ኣይትጥመ ምግቢ ምግዛእካ ኣይተርፈካን። ሶሪ፣ ቁጠባ ብዙሕ ገንዘብ ይሃለወካ ይሃለወካ ምግቢ ምብላዕካ ኣይተርፈካን። ንሰን ገንዘብ ኩሉ ግዜ ከእትዋ እየን ሪጋርድለስ ማለት እዩ። ምክንያቱ ከም በዓል ቶባኮ ሽጋራ ከይሰሓበ ስቕ ዝብል ሰብ የለን፣ ከም ዝስሕቡ ኮይኖም ማለት እዩ። ከም ዝረኣናዮ ኢኻ ንሕና ኸዓ ምግቢ ከይገዛእና ስቕ ክንብል ኣይንኽእልን። ኣብ በዓል ቴስኮ ወይ ከዓ ዋልማርት ወይ ከዓ ኣዝዳ ኢልና ንፅውዖ ኣብዚ ማለት እዩ። ኦኬ፣ ሻድሻይ ሄልዝ ኬር። እንታይ ዓይነት ኣብ ክፍሊ ጥዕና ትሰርሕ እንተኮይንካ እዚን ካምፓኒታት ትፈልጠን ኢኻ። ኣብኡ ኢንቨስት ክትገብር ትኽእል ኢኻ፣ ፅቡቅ ኣፍልጦ ተሃልየካ ማለት እዩ። ኦኬ፣ እዚኦም ኣብ ናይ ፋርማሲ፣ ናይ ሰርቪስ ፕሮዳክትስ፣ እዚ ሻምፖታት ገለ ንጥቀመሉ ካምፓኒታት ክኸውን፣ ንኣብነት ጆንሰን ኤንድ ጆንሰን ኣለና፣ ሓደ ካብቲ ፅቡቅ ዲቪደንድ ክኸፍል ዝኽእል ማለት እዩ። ፋይዘር ብዘይገድስ፣ እዚ ከዓ ኣብ ቁጠባ ብዘይገድስ ፅቡቅ ክሰርሕ ይኽእል እዩ። ምክንያቱ ጥዕና ኩሉ ግዜ ከድልየና እዩ፣ ሕክምና ኩሉ ግዜ ከድልየና እዩ፣ ኩሉ ግዜ ክንሓምም ተኽእሎ ኣሎ ማለት እዩ። ስለዚ እዚ ሄልዝ ኬር ወይ ክፍሊ ጥዕና ንባዕሉ ከዓ እንታይ እዩ? ኣዝዩ ኣገዳሲ ዝኾነ ሴክተር ወይ ከዓ ኢንዱስትሪ ይኸውን ኣሎ። ሻውዓይ ፋይናንስ። ኦኬ፣ ፋይናንስ ክብል ከለኹ ኣብዚ ናይ ፋይናንሻልስ ዝተፈላለዩ ክኸውን ይኽእል እዩ። ኦፍኮርስ ንኣብነት ፊንተክ፣ ፋይናንሻል ቴክኖሎጂ ኣለና። እዚ ብኦንላይን ጥራይ ንጥቀመሉ ከም በዓል ፔፓል፣ ከም በዓል ስትራይፕ። ስትራይፕ እኳ ፓብሊክ ኣይኮን ዘሎ። ኦፍኮርስ እዚን ካምፓኒታት እዚአን እንታይ እዮም? ወይ ከዓ እዚአን ባንክ ገንዘብና ምንታይ ነቐምጦ ዘለና? ኢንሹራንስና ኣብ ምንታይ ንኣቲና ዘለና? እዚኦም ኩለን ምስ ፋይናንስ ዝተተሓሓዘ ኣብ ዝሓለፈ ኣዋርሕ እንተርኢናዮ ፀገም ኣጋጢምዎን ዝነበራ ካምፓኒታት እየን ማለት እዩ። ኦኬ፣ JP ሞርጋን፣ ዌልስ ፋርጎ USA፣ ፅቡቅ ጌርና ንፈልጦም ኢና እዚኦም። ፔፓል፣ ፔፓል ዘይፈልጥ ዳርጋ ውሑድ ሰብ እዩ። ስለዚ እዚአን ካምፓኒታት እዚአን ከዓ ምሰን ኢንቨስት ክገብር ንኽእል ኢና። ሓደ ሰብ ኣይኮነን ዘዋፍሮ ዘሎ ማለት እዩ። ወይ ከዓ ካብቲ ኤነርጂ መሪፀ ፀኒሐ ኣብዚ ፋይናንስ ብምግባር ከዓ ኣዋፊረ ኣለኹ። ቪዛ፣ እዚ ደቢት ካርድ፣ ክረዲት ካርድ ኩሉ ንጥቀመሉ ዘለና፣ ማስተር ካርድ፣ እዚኦም ኩሎም እንታይ እዮም? ምስ ፋይናንሻል ሴክተር ዝምረፁ እዮም። ኢንፎርሜሽን፣ ኦፍኮርስ ኣብ ዝሓለፈ 20 ዓመት እንተሪኢኹሞ ብጣዕሚ ላዕሊ ዝኸደ እዚ ቴክኖሎጂ፣ ኢንፎርሜሽን ቴክኖሎጂ ወይ ከዓ ክፍሊ ቴክኖሎጂ ኢልና ንፅውዖ እዩ። እዚኦም ኣብ ናይ ሶፍትዌር ሰርቪስ፣ ኤሌክትሮኒክ ማኑፋክቸሪንግ ሰርቪስ ዘገልግሉ እዮም። ኦፍኮርስ ኩሎም ንፈልጦም ኢና። ኣፕል፣ ኣነ ኣፕል እየ ዝጥቀም ዝበዝሐ ንብረተይ። ኣይፓድ ኣሎ ኣብዚ፣ ላፕቶፕ ኩሉ ማለት እዩ፣ ማክቡክ ኣብዚ ኣለና። ማይክሮሶፍት ዘይጥቀም ሰብ ውሑድ እዩ። ኣብዚ ኒቪድያ፣ ኦፍኮርስ እዚኦም ኒቪድያ ዝበሃሉ ሜይቢ ዘይንፈልጦም ክኾኑ ንኽእል ኢና። በዓል ኣፕል፣ በዓል ማይክሮሶፍት ዝጥቀሙሎም ማይክሮቺፕ ወይ ገለ ዝጥቀሙ እዮም፣ ኣብ ማሽን ዝኣትዉ ወይ ከዓ ኣብዚ ናይ በዓል ኣፕል ናይ ኮምፒውተራት ዘእትውዎ ማለት እዩ። ኢንተል ካብቲ ኦልድ ስኩል ወይ ከዓ ነዊሕ ዝገበረ ካምፓኒ ላፕቶፓትን ገለን ዝሰርሑ እዮም። እዚኦም ናይ ኢንፎርሜሽን ቴክኖሎጂ ኣብ ዝሓለፈ 20 ዓመት እንተሪእናዮም ካብቲ ዝበለፀ ውፅኢት ዘውፅኡ እዮም ማለት እዩ። ኦፍኮርስ ኣብዚ ከዓ ኣለውና ከም በዓል ጉግል ንኣብነት ምስ ቴክኖሎጂ ክነእትዎ ንኽእል ኢና። መታ ኣለና፣ ምስኡ ክነእትዎ ንኽእል ኢና። ኣብዚ ግን እንታይ እዩ፣ ምስ ክፍሊ መራኸቢ ብዙሃን ኢኻ ሞር ተእትዎ። ኣብ ኩሉ ክኣትዉ ይኽእሉ እዮም። ኤኒወይ ኣብ ዝኣትዩ ኣብ ቴክኖሎጂ ዋላ ክኣቱ ተኽእሎ ኣለዎ። ምክንያቱ ኣስፋሕፊሑ እዩ። ማይክሮሶፍት ክትብል ከለካ ሕጂስ ብዙሕ ነገራት እዩ ዘሎ፣ ውሑድ ነገር ኣይኮነን። ስለዚ ናይ ግድን ኣብ ሓንቲ ሴክተር ስለ ዘሎ ኣብኡ ኣተኪርና ጥራይ ንምሃር ኣለና ማለት ኣይኮነን። ኦኬ፣ ሶ ጉግል ክንርኢ ከለና ብዙሕ ኣብ ሰርች ኢንጂን፣ ኣብ ኣድቨርታይዝ፣ ኣብ ካልእ ካልእ ኣለዎም። ኦፍኮርስ ኣብ ናይ ዝተፈላለዩ መታ ፌስቡክ ናይ ሶሻል ሜድያ ንጥቀመሉ ኢና ኩልና። AT&T ወይ ከዓ እዚ በዓል ቮዳፎን፣ EE ንጥቀመሉ ወይ ትሪ ንጥቀመሉ። እዚ እዚኦም ከዓ መራኸብቲ ብዙሓን ብቴሌፎን ምርኻብ ዲ፣ ናይ ኢንተርቴይንመንት ዲ፣ ናይ ሜድያ ዲ፣ ንኩሉ እንጥቀመሉ ኢንዱስትሪ ወይ ከዓ ክፍሊ ናይ ኢንዱስትሪ ሴክተር ይኾኑ ኣለዎ ማለት እዩ። ከም ዝበልኩኹም ግን ሓደ ኣብ ኮሚኒቲ ሰርቪስ ስለ ዝኣተወ ኣብቲ ከዓ ኣብ ዲስክሪሽነሪ ኣይኣቱ ማለት ኣይኮነን፣ ክኣቱ ተኽእሎ ኣለዎ ማለት እዩ ገለ ካምፓኒታት። ራይት፣ 10ይ ዩቲሊቲስ፣ ክፍሊ ኣገልግሎት። እዚ ክፍሊ ኣገልግሎት ከም በዓል ማይ፣ ኤሌክትሪክ ኩሉ ግዜ ከድልየና እዩ። ብዘይገድስ ኣብ ምንታይ ደረጃ ኣለና። ኔክስትራ ኤነርጂ ኣለና፣ ኤክሰሎን ኣለና፣ ኣብዚ ብሪቲሽ ጋዝ ኣለና፣ ኦፍኮርስ ኣብዚ ናይ ኦረን ኣለና፣ ቅድሚ ሕጂ ዝረኣኽዎ ናይ ስዊድን ካምፓኒ። ስለዚ እዚኦም ካምፓኒታት ኣብ ዩቲሊቲ፣ ኣብ ናይ ኤሌክትሪክ ኩሉ ግዜ ከድልየኒ፣ ጋዝ ኩሉ ግዜ ከድልየኒ። ስለዚ ምስቲ ናይ ኤነርጂ ንእሽተይ ተመሳሳልነት ክህልዎ ይኽእል እዩ። ብዘይገድስ ግን እዚ ክፍሊ ኣገልግሎት ከዓ ኣዝዩ ኣገዳሲ ኮይኑ ሓደ ክፋል ናይቲ ሴክተር እዩ። ዳይቨርሲፋይ ከነዛንቕ ከለና፣ ስፔሻሊ ብሴክተር ክንርኢ ከለና ሓደ ካብዚ ምምራፅ ከዓ ሓጋዚ ክኸውን ይኽእል እዩ። ሪል ስቴት፣ ኦኬ፣ ገዛ ዘይገዛእኩ ክንብል ኣይንኽእልን ኣብዚ ግዜ እዚ። ዋይ? ስለምንታይ? ምክንያቱ ኣብ ሪትስ ኢንቨስት ክንገብር ንኽእል። ኣብ ሪል ስቴት ኢንቨስትመንት ትራስትስ ዝበሃል ልክዕ ኣብ ሪል ስቴት ዘዋፍሩ ማለት እዩ። ኣነ ብኣካል ኣይግዛእ እየ እምበር ምስቲ ዝገዝኦ ካምፓኒታት ከይደ ኢንቨስት ክገብር ይኽእል እየ። ንኣብነት ኣብ ዝሓለፈ ዝረኣናዮ ኣብነት እዚ ሪልቲ ኢንካም ወይ ከዓ ማንትሊ ኢንካም ኢሎም ዝፅውዑ ናይ ዲቪደንድ ኢንካም ማለት እዩ። በዓል ሲሞን ኣለና፣ ስታግ ኢንዳስትሪያል፣ በዓል ኣማዞን ክንርኢ ከለና ዌርሃውስ ንሰርሕ ተኮይና እቲ ንሕና ንሰርሓሉ ዘለና ዌርሃውስ መን እዩ ዝገዝኦ? መን እዩ ዘመሓድሮ? ኣማዞን ኣይኮነ። ኣማዞን ኣብኡ ኮይኖም ተኻርዮም ጥራይ እዮም ዝሰርሑ ዘለዉ። ስለዚ እሶም ከም በዓል ስታግ ኢንዱስትሪያል ድዮም፣ ሲሞን ፕሮፐርቲ ድዮም፣ ወይ እዚኦም ሰግሮ ዝበሃሉ ካምፓኒታት ክኾኑ ይኽእሉ እዮም። ስለዚ እዚኦም ሓደ ካብቲኦም ንኣማዞን ቦታ ሒዞሞ ዘለዉ እዮም ማለት እዩ። ስለዚ ካብ ከተማ ውፅእ ኢሉ ዘሎ ካምፓኒታት ኣተኪሮም ዝሰርሑ ክኾኑ ይኽእሉ እዮም። ወይ ከዓ ኦፍኮርስ ኣብ ናይ ሪትስ ምስ በፅሕና ክንሪኦ ኢና ቀስ ኢልና፣ ኣብ ናይ ሞርጌጅ ድዩ፣ ኣብ ናይ ኤኩዊቲ ድዩ፣ ወላስ ኣብ ናይ ሃይብሪድ ንክልቲኡ ዘጠቃለለ እዩ ብምባል ክንመርፅ ንኽእል ኢና። ኣብ ኦፊስ ዘተኮረ ድዩ፣ ኣብ ሬዚደንሻል ኣብዚ ከባቢ ንጥቀመሉ ድዩ፣ ኣብ ናይ ጥዕና ድዩ፣ በዓልቲ ጆንሰን ኤንድ ጆንሰን ዝበልና እቲ ገዛ ይገዝእዎ ማለት ኣይኮነን፣ ተኻርዮም እዮም ንባዕሎም ዝሰርሑ። ስለዚ እዚ ኩሉ ካምፓኒታት ከዓ ንሕና ገዛ ከይሓዝና ከለና ኢንቨስት ክንገብር ተኽእሎ ኣለና። ገዛ ክንሕዝ ትኽእል እንተኮይና ናይ ባዕልና ዝበለፀ፣ እንተዘይኮይኑ ግን ዘይሓዝና ክንብል ከዓ ንኽእል ኢና። ኣብዚ ተማሂርና ተወሳኺ ናብኡ ክንከይድ ንኽእል ኢና። ስለዚ እዚ ኩሉ ዝበልኩም ሴክተር ናብኡ መፅአ። ኤነርጂ ኢለኩም ኣብነት፣ ሄልዝ ኬር ክፍለ ጥዕና፣ ዲስክሪሽነሪ ኢልና፣ ፋይናንሻል ናይ በዓል ቪዛ፣ እዚ ኮሚኒኬሽን ኢልና፣ ኢንዱስትሪያል ስቴፕልስ ወይ ዲፈንሲቭ ኢልና ዝፀዋዕና፣ ሪል ስቴት ኣብዚ ሪትስ ማለት እዩ። ኤነርጂ ኣለና፣ ማቴሪያልስ ፕላስ ዩቲሊቲ ኢልና ዝፀዋዕናዮም። እዚ S&P 500 ዝበልናዮ ነዚ ኩሉ ዘጠቃለለ ኮይኑ ኣሎ። እንታይ ገይሮም ኣለዉ? ኣዛኒቖም ኣለዉ፣ ዳይቨርሲፋይ ገይሮም ኣለዉ ማለት እዩ። ኦኬ፣ ሶ ንምንታይ ና ዳይቨርሲፋይ ገይርናዮ? ሓደ ካብኡ ኣብ ናይ ማክሮ ኢኮኖሚክስ ምስ በፅሕና ኣብ መበል 10 ወይ 11 ክፍሊ ክንመሃሮ ኢና ማለት ክፋል ማለት እየ። ኣብዚ ኣብ ግዜ ሃይ ኢንፍሌሽን ክኾን ከሎ ፎር ኤግዛምፕል እንታይ ኢለኩም ዝበለፀ ደረጃ ከም በዓል ኤነርጂ ፅቡቅ ውፅኢት ይርከቦ እዩ። ኤኩቲ ሪትስ ገዛ ገዚኦም ዘለዉ ገዛ ክራይ ዝረኽቡ ጥራይ ክኾኑ ይኽእሉ እዮም ማለት እዩ። ከም በዓል ስቴፕልስ ቁጠባ ይወስኽ ይቐንስ ፅቡቅ ውፅኢት ዝርከቦም እዮም። ናይ ፋይናንስ ደሓን እዮም። ኣብዚ ሞርጌጅ ሪትስ ወይ ኣብዚ ኮንሱመር ዲስክሪሽነሪ ኢንቨስት ጌርና ከዓ ዝተሓተ ውፅኢት ክህልወና ይኽእል እዩ። ስለምንታይ እዩ? ኦፍኮርስ ሃይ ኢንፍሌሽን እንተኮይኑ ኢንትረስት ሬት ክውስኽ ትፅቢት ስለ ዝግበረሉ እዚአን ካምፓኒታት ከዓ ብኡ መጠን እንታይ ክገብራ እየን? ዋግአን እንዳወሓደ ክውሕድ እዩ ማለት እዩ። ስለዚ እዚ ዳይቨርሲፋይ ምግባር ሓደ ካብቲ ኣዝዩ ኣገዳሲ ይኸውን ኣሎ ማለት እዩ። ኣገዳሲ ንምግላፅ እቲ ግዜ ሼር ክገብረልኩም ኣብዚ። ክልተ ኣብነታት ሂበኩም ነይረ። ተስላ ስቶክ ኢለኩም ሓንቲ። ተስላ ስቶክ ኢለኩም ንኣብነት ተስላ ክንደይ ትሸየጥ ኣላ ኣብዚ? 207 ሓንቲ ሼር ማለት እዩ። ብዙሕ እዩ ግን ኣውትስታንዲንግ ሼር ዘለዎ። ሓንቲ ሼር ግን 207 ትገዝእ ኣላ። ዋላ ፍርቂ ናታ ክንገዝእ ንኽእል ኢና። ኤኒወይ ኣብኡ ፅቡቅ ጌርና ክንኣቱ ኢና። ኣብ ውሽጢ ዓመት እንተርኢናዮ ማለት ካብ ዝሓለፈ ዘለናዮ ዕለት ካብ ዕለት 2 ወርሒ 4 2022 ክሳብ እዛ ዘለናዮ ዓመት ሙሉእ 365 መዓልቲ ከባቢ 45 ሚእታዊት ዳውን ኮይና ኣላ። ስለምንታይ? ሃይ ኢንፍሌሽን ስለ ዝነበረ። ኦፍኮርስ ብዙሕ ካልእ ነገራት ክህልዎ እዩ። ጀስት ንእሽተይ ኣብነት ካብኣ ማለት እዩ። ሓደ ካብኡ እዩ። ኦኬ፣ ኣብ ውሽጢ ዓመት ተሪእናዮ ኣብዚ ኸ 90 ሚእታዊት ኣብ ኮይና ኣላ። ስለዚ ገንዘብካ ዳብል ምኾነ ነይሩ ካብ ዕለት 1 ወርሒ ናይዚ ዓመት እዚ ተሪእናዮ ወርሒ 1 ማለት እዩ። ኦኬ፣ ካልእ እንታይ ሪእና? ኤክሶን ሞቢል ኢለኩም ፀኒሐ። ኤክሶን ከ ክንደይ ኮይና? ኣብ ውሽጢ ዓመት 31 ሚእታዊት ፕሮፊት ተረኺብዋ ኣሎ። 31 ሚእታዊት ፕሮፊት ተረኺብዋ ኣሎ። ሶ እንታይ ክብለኩም ደልየ? ናይታ ተስላ ዳውን ኮይና ፀኒሓ፣ ናይዚኣ ኣብ ስለ ዝኾነት it doesn't matter። እስኻ ኩሉ ግዜ ገንዘብካ ኣብ ደሓን ዝኾነ ደረጃ ትበፅሕ ተኽእሎ ኣሎ፣ ዳይቨርሲፋይ ምስ ትገብሮ ወይ ከዓ ምስ ተዛነቆ ንምባል እዩ። ሶ ናይ ሎሚ ትምህርትና እዚኣ እያ ትመስል። ኣይ ሆፕ ብዙሕ ተማሂርኩም ክትኮኑ ተስፋ ገብር። ኣብ ዝመፅእ ዘሎ መደብና ከዓ ኣብቲ ናይ ስፔሻሊ ኢንቨስት ክንገብር ከለና እንታይ ዓይነት ኢና ኢንቨስት ንገብር ከም ዝበልኩም ኣብ ውልቃዊ ድና ክንገብር፣ ኣብ ዝተዛነቀ ኢንደክስ ድና ኢንቨስት ክንገብር፣ ኣብ ናይ ገዛ ድና ኢንቨስት ክንገብር፣ ኣብ ናይ ካልእ ካልእ ፅቡቅ ጌርና መክሰቡን ሪስክ ናቱን ክንሪኦ ኢና። ናይ ሎሚ ሕቶ ዘለኩም ናብ ሕቶ ክንከይድና። ይቐኒየለይ።